سلام لخبركم ضغطت لي مدبات راديو ايرونا بفلايت ما من الباب زينا زي مزخمز ان حدا لغة عربين شاي قبرها النسي ان لومي عدو ما لوني عدو مي اتو مو كنن مسجن ناس تبه لي بس نجاز دينينا تستمر غن هابي ارترا اما جمرتا ناس نت عامتات حدستي ويكان بارات ابتي مويا نجاز دينينا دسلتنن نيبعلو ني راديو مدب كخفت مدب زنوبرون ابزا غربا قدينا ما ابلبين ارترا مزيو تمكرو اكافلو نيرو ሕጂ ንገብሮ ዕላል ድማ ብሞይኡ መንፅር ብመንፅርቲ ጋዜጠኝነት ብመንፅርቲ ሜድያ ኣብ ደገ ዘለዋ ናይ ኤርትራ ሜድያታት እንታይ ይብላ ኣለዋ፣ እንታይ ይገብራ ኣለዋ፣ እንታይ ኣበርክቶ ተፃወት ኣለዋ፣ ኣይናይ ኣሉታዊ ተራ ፃወት ኣለዋ፣ ኣይናይ ኣውንታዊ ተራ ፃወት ኣለዋ፣ ነዚ ዘሎ ግዜ ከይምጥኖ እድየን እንታይ ክገብራ እዩ ዝግብአን፣ እንታይ እንተዝገብራ ከዝሓሸ ሞያዊ ዝኮነ ኣበርክቶ ምሃለውን ዝብል ዛዕባታት ክንትንክፍ ኢና። ኣቶ መኮንን ምስግና ቅሬታ ግብረለይ ፈቃደኛ ኮንካ ስለ ዝመፅእካ መስግነካ ካብ ዝበልኮ ተወሳኺ ትብሎ ነገር ንድሕር ኣሎ መእተዊ ከም መላለዩ ንነብስካ ዕድል ክበካ እየ ንድሕዳኒ ክቅፅል ኣፍቂድካ ኣለካ ክቅፅል እየ ይቀኒለይ ሽሻይ ኣነ ንቐፅል ሞ ኣብቲ ቀፀል ኣለና ክንልዕሎ ንኽእል ኢና ወይ ክንስኸሉ ንኽእል ኢና። ፅቡቅ እዋ እታ ትስዕብ ሕቶይ ነቲ ዘለካ ኣብ ጀርመን ትገብሮ ዘለካ ኣበርክቶ እውን ኣብ ኩልካ እግረ መንገድካ ክትንክፈለይካ ኣብ ጀርመን ዶቸ ቬለ ዝበሃል ፍሉጥ ናይ ሚድያ ማዕከን ኣሎ፣ ሬድዮን ኣሎ፣ ካልኦትን ኣለዎ። ካልኦት ብሚድያ እውን ይፍኑ እዩ ይሰርሕ እዩ። ኣብኡ ግን ቋንቋ ትግርኛ ኣነ ይሰምዕ የለኹን ወይ የለን። ገለገለ ሰባት ከዓ ኣብኡ ዝነብሩ እውን ኣብዚ ብቋንቋ ትግርኛ እንተዝህሉ ሲ ነዚ ሕብረተሰብ ናብ ናይ ጀርመን ሕብረተሰብ ወይ ናብቲ ዓድን ከቐርቦ ምሓገዘ ነይሩ። እዚ ተራ ኣለዎ ነቲ ሕብረተሰብ ናይ ሽቡእ ናይ ጀርመን ንከይንቐርቦ ዝብል ስክፍታ ይገልፁ እዮም። ስለምንታይ ሃለወን ኢሎም ከዓኒ ከም ሕቶ ይርዕሉ እዮም። እስኻ ቅርበት ስለ ዘለካ ናብቲ ስራሕ ኣብቲ ቦታ ከዓ ስለ ዘለካ ሞያኻን ኣበርክቶኻን እንዳገለፅካ ስለምንታይ ዘይሃለወ ኢልካ መልሲ እንታይ ትብለና? እወ መቸስ እንታይ ድዩ ከም በዓል ዶቼ ቬለ፣ ቢቢሲ፣ ራድዮ ፍራንስ ኢንተርናሽናል ወይ ቪኦኤ እዚኣተን መንግስታዊ ትካላት እየን። ሕጂ ኩሉ ግዜ መሰረት ውዕል ምስ መንግስቲ እየን ዝጅምራ። ብፍላይ ዶቼ ቬለ ከም ትራዲሽናሊ ብመሰረቱ ብባህሊ ኣብ ግዜ ሃይለስላሴ ብዝተመስረተ ዝምድናታት ጀሚራ እያ ትፍኑ ነይራ። እጂ ኣብኡታት ኩሉ ግዜ ለውጥታት ግበር እዩ፣ ምምዕራይ ትግበር እዩ። ኩሉ ግዜ ውን ዳርጋ ይጅመር ትንዕብሊኦም፣ ግን እቲ ወሳኒ እንታይ እዩ? እቲ ዘሎ ዝምድናታት ምስቲ መንግስትታት ኣበታር ኣለዎ። እጂ ጥራይ ከም ብዓይነ ገፀኝነት ወይ ከምዚ ሲቪል ሶሳይቲ ባዕልካ ተብለብ ክህልሎ መንግስታዊ ደረጃ ስምምዕ ክህልሎ ሽዑ እቲ ጋዜጠኝነት ጅምር ማለት እዩ። ዋላ እኳ እቶም ጋዜጠኛታት ብዝተካለ መጠን ናይ ፖለቲካ ሃገሮም ካብኡ ናፃ ዝኮነ ናይ ስራሕ ጋዜጠኝነት ከበርክቱ እንተፈተኑ እቲ ዝምድና ኩል ግዜ ኣብ ክልተ ሃገር ኣብዘን በዓል ዶቼ ቬለ በዓል ቪኦኤ ኣብተር ኣለዎ። ዳሕራይ እውን ልዋጥ ናይ ጋዜጠኛታት መፅእ ጋዜጠኛታት ምምስልጣን መፅእ ዳርጋ ኣብኡታ ደረጃ ውን በፅሕና ነርና ኢና ኣብቲ ድሕሪ ናፅነት ዝነበሮ ግዜ ኩለንሲ ትንዕሲ ብላ ነረንን ይደልዮ ነረንን እቲ ዝምድና ፅቡቅ ዝምድና ምስ ኤርትራ መስሪትካ ነቲ ጋዜጠኝነት ኣብ ኤርትራ መስርዑ ንምትሓዝ ሞያውነት ንምጥራይ ኣብ ሳሲ ድልውነት ነይሩ። ግን ኣብቲ መብዛሕትኡ ግዜ ሲ ኣብ ተበግሶ ናይ ማሕበረኮም ኣብቲ ኢኒሽቲቭ ናይቲ ሲቪል ሶሳይቲ ኤርትራዊ ኣብኡ ተመርኮሶ እዩ መብዛሕትኡ ዝምድና ኤርትራ ወይ ኤርትራውያን ኣብ መብዛሕትኡ ምዕራባውያን ተዳሊእካዮ እቲ ናቱ ባይታን መሰረትን እቲ ፓብሊክ ዲፕሎማሲ እዩ። ንዚ ከዓ እቲ ማሕበረ ኮማት ወይ ከዓ ውፍያት ዜጋታት ኤርትራውያን በቲ ዘለዎም ሞያ ድዩ ዋላ በቲ ዘለዎም ርክባት ተጠቂሞም ነተን ዘለዋ ትካላት ናይተን ሃገራት እንዳተራኸቡ ፖለቲከኛታት ክኾኑ ይኽእሉ ናይ ሜድያ ማዕከናት ክኾና ክእላ ወይ እውን ናይ ምርምር ትካላት ክኾና ክእላ ምስኣተን እንዳተራኸበ ጥረዮ ዲፕሎማሲያዊ ርክባት እዩ።
እዚ ግን ኩሉ ግዜ እንተ ደኣ ክምዕብል ኮይኑ ወይ ከዓ እንተ ደኣ ናይ ባዓል ከም ትካል እስታብሊሽ ክኸውን እንተኮይኑ ኢድ ናይ መንግስቲ የድልዮ እጂ እቲ መንግስቲ ሓደ ሓደ ግዜ ኣቓልቦ ብሉን ኣይደልዮን እውን ይኸውን ምሻለካ ከምዚ ዳርጋ ጣልቃ ምእታው ኢንተርፈረንስ ገለመለገለ ዝበሃል ኣለካ እንዲዩ እዚ ብኢድና ብፅፍርና ርእሰ ማቆሳ ርእሰ ኮሳ ገለ ዝብል መትከላት ስለ ዘሎ እዚ ናይ ምስ ካልኦት ሓቢርካ ምልውዋጥ ምስ ካልኦት ሓቢርካ ምስራሕ ዳርጋ ድኹመ ነይሩ እንተ ነይሩ ዋላ ዳርጋ መብዛሕትኡ ሲ ዳርጋ ማሚን እንዲዩ ጠፊ እዩ እንተ ነይሩ ከዓ ኩሉ ግዜ ተበግሶ ናይቲ ኤርትራዊ ዜጋ እዩ ነይሩ ብጥኑፍን ብዘይጥኑፍን ብዘይገድስ እ ማሕበረኩም ኢሎውን ከብሎ ኣይደልን እየ ግን ብሓፈሽኡ ሲ ዝኾነ ይኹን ነገር ክህሉ እንተኮይኑ ኣብ ናይ ሞያ ናይ ኤርትራውያን ተመርኮሶ እዩ ምናልባት ናይ ጀርመን ሚድያ ካብ ላዓልናዮ ንኣብነት ሕጂ ኣብ ዝተሓለፈ 4-5 ዓመታት እንተ ደኣ ከመይን እንታይ ነፀብራቅ ነይሩ ኣብ ኤርትራ ንዝምልከት ወይ ኤርትራ ብከመይ ትላዓል ነራ ይትላዓል ነራ ንዝብል ንኣብነት ዳሕራ ልዕልናዮ ሲ ኣብዚ ደኣ ሓለፈ 4-5 ዓመታት ብዘይምግናን 70-80% ዝነበረ ሸፈነ ንኤርትራ ዝምልከት ኣብ ሞያ ናይ ሓንቲ ስነ ጥበባዊት ተመርኪሱ ዝኸይድ ዝነበረ እዩ ንኣብነት ይርጋኣለም ፍስሓ ከም ፀሓፊት ከም ደራሲት ኣዝያ ብዙሕ ካቨሬጅ ነይርዋ ካብተን ዝዓበያ ክሳብ ዝነኣሳ ማዕከናት ዜና ናይ ጀርመን ማለት እዩ ያ እዚ ክብለካሲ ኣብ ኩሉ ፀፍሒ ኣብ ንኣሽቱን ኣብ ዓበይትን ሲ ሓንቲ ስነ ጥበባዊት ብቲናታ ፅፈት ስራሓ ብሓይሊ ቃላታ ኣዝያ ብዙሕ ስታይ ኣቓልቦ ስሒባ ዳርጋ ዓቢላቶ ነራ ክትብል ትኽእል ኢኻ ኣብ ዝኾነ ይኹን ዋላ ድሕሪኡ ዝመፅ ነበረ ናይ በዓል ጊሰን ናይ በዓል ንግስታያት ኣፍኮርስ ንሱን ኣቴንሽን ነይርዎን ድዩ ግን ኣብ ሓደ ፀቢብ እዋን ዝነበረ እዩ እምበሪ ከምዚ ኣብ 4-5 ዓመት ፋሒሉ ተዘርጉሑ ኣዝዩ ዕምቆት ዘለዎ እሞ ከዓ ኳሊቲ ዘለዎ ጥራይ ወላ እቲ ዓቐን ዘይኮነስ ዋላ ብዓይኒ ኳሊቲ ተሪኢካ እዚ ክሳብ ክንደይ እቲ ሞያዊ ቃላት ንርእሱሲ ክሳብ ክንደይ ሓያል ክኸውን ከምዝኽእል ሕጂ የርእካ ዳርጋ ዝኾነ ይኹን ንረኽቦሲ ኣብ ሞያ ናይ ኤርትራውያንን ኣብ ፃዕሪ ናይ ኤርትራውያንን ዝተመርኮሱ ከምዝኾነ ዋ ኣብ ናይ ጋዜጠኛ ይርጋኣለም ፍስሓ ንስኻም ዝለዓለ ተራ ነይሩካ ሕጂ ባዕልካ ተትነግረን ፅቡቅ እዩ ኣብ ዶይቼ ቬለ ዘለካ ኣበርክቶ ተገብሮ ስራሕ እውን ተትነግረን ፅቡቅ እዩ ምክንያቱ ንመን ይሰምዑ ኣለው መታን ፅቡቅ መረዳእታ ሃልዮም ክሰምዑዎ ዘመደብ ምናልባት ምስ ቅድም ምስ ናይ ጋዜጠነት ሞያ ዝተሓዝ ተረኣ ኮይኑ ኣነ ጀርመን ናይ ጆርናሊዝም ምስ ናይ ፖለቲካል ሳይንስ ምስ ታሪክ ተተሓዘ እየ ተማሂረ ድሕሪኡ እውን ኣብተን ዓበይቲ ናይ ጀርመን ዘለዋ ናይ ሬድዮ ናይ ቴሌቭዥን ማዕከናት ቤስት ዶይቸ ሩንድፉንክ እቲ ዝዓበየ ማዕከን ናይ ጀርመን እዩ ማለት እዩ ቬዲኤር ቬዲኤር ትፍለጥ ኣብኡ ናይ 2 ዓመት ሞያዊ ስልጠና ወሲደ ዳሕራይ ብከምኡ ሰርሕ ነረ ማለት እዩ እጂ ንስኡ እቲ ናተይ መሰረት ናይ ጋዜጠኝነት ትምህርተይ ከይወዳእ ኩየ እውን ንኤርትራ ከይደ ከምቶም ካልኦት ዝነበሩ ብዙሓት ኤርትራውያን ብፆተይ ኣቀዲሞም ቅድመይ ዝኸዱ ሜዳ ከይዶም ዘገልገሉ ብፍላይ ኣብ ናይ ሕክምና ሞያ ዝኸዱ ብዙሓት እዮም ነይሮም ናታቶም ኣሰር ስዒባ ኣነን ከገልግል ኢለ የ ከይደ ዕድል ገይረ ናፅነት ኣርኪቡ እቲ ዝከኣል ኣበርክቶ ክገብር ፈቲነ ነቲ ዝነበረ ናይ ምስልጣን ሞያ እውን ምስ ሽዑ ዝነበረ ክፍሊ ዜና እዩ ዝበሃል ነይሩ ሚኒስትሪ ዜና ይነበረ ምስ ክፍሊ ዜና ምስ ዩኒቨርስቲ ኣስመራ ሰሚዕና ነቶም ዝነበሩ ክኢላትን ሓደሽቲ መንእሰያትን ኣብ ምምልማል ተዋፊርና ነርና ማለት እዩ ንሱ ብመጠኑ መቸስ በታ ዝነበረት ውሕድ ዓቕምን ዝነበረና ውሕድ ፀጋን ብዙሕ ኣቑዑት እውን ካብዚ ደርጋ ክሳብ ሕቆይ ድስበር ተሰኪመ ዝኸድኩ ነይሩ ንሱዳን ሱዳን ጌርካ ዝኩልካ ዝበፅበፅ ማዓት መፅሓፍቲ ገልመለ ብዙሕ ወሲደ ንዕታት እንዳተርጎምና ዳርጋ ሓደ 4-5 ሰባት ቲም ነርና ኣብቲ ክፍሊ ዜና ጥራይ ኮፍ ኢልና ሲ ካብ እንግሊሽ ናብ ትግርኛ መማሪ ክኮነና እንዳተርጎምና ብዙሕ ፈቲና ማለት እዩ ሕጂ
صوتي ترينير وانون اقدر بقى بزح من بزح تسفاني من كم سكون دون سنة خمانة يمل سنة نير أي مثلا نير جن دارجا قال يوم خيرك من لسن استوقع يوم مثلا نيره بزح أب مويا غازينات أبتنا يمسل تانت زي كويس أبتن مويا غازينات بزح عبر كيفون كولاي كأني مخنياتو تعدل كل بزوي نيره دارجا تمسخو حساب سي حدا خلطة قديف كاس دارجا كله نسو جينيرو كومس لزنبرة كم حاجة جازدنيا نتمويا تمايركا مخا مستزنبر إيفوريا مستزنبر رسمي قد ملا ود إسران كلتان ود إسران سلستان عم تكون كا كالتيف كا أخا فراستريتد تخون يا ولا تنات كا زلا كان أي مصور عامون أفتي عدمت هاتتي دخل مسلس بونا which is anyway تمليسة تنعطي ماستريت ودي إيه أب جرمان حتى قليلاً ده كان خمبا حدش حايلين موتيفيشن قد ملا قد ملا تراني فين ده جانا راديوس كتكل على المثنى توسي كم زنا يبع على إيرترا حبرة تسب كاب ناي صحف كاب ناي تلفزيون العلسي زيادة راديو زيادة أبر كتر لو قنات راديو سي زو حد نوات سي دارجا بكل خبز عقيدي إسكاي تقو عاستقيل في اللي لوم سنا يلوم دلو معبالة تاتجي فينا يكمني ثلاثة عامت إسران شعاتا عامت قلن يرزار دلو دنا يشعوزنا برا استاذ كمان تاريخ هيس بزح استاذ ينير بزح تقولو تات نيرو مالتي راديو بقليلو نخطة كلاب إرترا زي استاذ حدد مالتي صحاب هاي بوليتيكا لو تحدد زون تنزيهو أي استاذ بلن دحريو كم تنفلتوتي معوالتات بحرين نتزنا برا تبقصوتات ناي قزينات زنبرا ناشو تشوراتات ناي تبقصو نسون تعافينو تنزلنا برا وحدات شماعاتات نسنون تفيئن بصحات بصوتنا بصحات عرفتنا تداوبينهم تفيئهم هلواتهم عين فلتن أبزنجتي مسناي إرترا زنبرا ركب دارقا قيمون قبل قيل انتقونا قن أنا بزي كمجمرات هزون نوح عمتات صريحة نيرة ولا تركبات مثل زنبرة ولا خساب حجون مثل زلو في اللي أبناي دوتشي بيلا أبناي غازنياتات كل زي مدرخات عالو أبناي عالم بوليتيكا نزملكات أبناي سلطنيوتات نزملكات أبناي سخون يكون انترناشنال إيشوز وي توبيك عالو خبال كلو كل تسلات سلسة غازنياتات راخيبنا أعميقنا تنتينا ما يتقلو زي عالو كم ناتي كند مويا انت خا تقبر نقول تسيخا شمون تسعات انت خا تقبر نزبل حتو كافتنا يقشعنا تقرب إلي لا زيارة أبناي بوليتيكا صراحة يدلقو بزقوان زي نسوخا بحانتي think tank بهل بإنجليش نسوخا انتايو كوفيلكا حاسيبكا بوليتيكا تنتينكا أبسيلكا نتوم أبتي كلمة بوليتيكا تسرحو نعاتهم مخارن مسناقن مالتي تعال سرح على تكال مسناي جيرمان جرين بارتي زي عملاي سلفي مسو زيادة سيرا تبليه حجيت عملاي سلفون أبسوان زي أم منغستي أبسلت أنسل لزول بأب جيرمان تنساتهم كيلون كمي تسرحوا بتعريض كونكا بستفل عليهم الكأ عند قربكا يوم ندابلح خايوم ندسنا كايوم ساتوم كغورو واي كل يوم نهار تنسو بس كان 24 ساعات اب سرحنا مقص اصلا سو زلو اوت بدحريت كوين ندسنا قوم نعو دحسب دئرهم جيجا غورو خلو دسحبهم من دحريت دقا بحدش تبقى صوم زوستو نعو تاد غورو خا اللو مالتي بدحريت سروج يعني اوس حدا اي مالتي أبتي ناي جرين بارتي سلازي تناي ميديا يغلص لالو زيادة قلنا بسوان زي تي عندنا تي توفير اللي زلخو زيادة أبناي بوليتيكا واستراتيجية أو تيخا خمير كا أبزوان زي أمانكس اللي زلو خمير كا أمانكس دي تكايديو مرجع مستخايدة خا ما تيسي ناي ديمقراطي نقر خلق زي حانساب ناي تقوى ماي تقوان عدا عدن زي خا من السنة بالوقت اللي زال له تناتك أسهر حاول مسؤول يكأير مالتي هذا حد زين يتقاوم بوليتيكا
بالمعنى شعور جزي لك أصيلك تي نقرات التواهدو تلقى مستعل لخينو تي سلفقن دارقا بزح ساي سلزول بزح لوط طبعا. اللو رئاك مكتبه لك ابن يرجالم ابن يرجالم ابن يرجالم انت تراني ركان مزحف ابن مترقم بزلعه ترى خمس نبره كفلت امو سبات كا ابركتخان نتا ابركتون متحقق زنعان مسرح تنعان مارسي سبات كلا ليهم سلازلهم سبات كل سلازلهم قمت لا بلك خدنا غير نز كذا كذا له دحرنا تسيق انزرا زعبان احنا عطينا و متس تي سكوني هون تي تغبرو ابركتو اب ترحنا يرغالم متس كونتارو ياتكم تخيل مستن السا زلوه كلات ماي مويا مس زلوه طبيبات سي تحد النغرات يخا فاسيليتي تغبر لا تخيل فلاي تزعبي متس نا كرتصغي ما دخل ناي قنقوا توندي سلازي اب جيرمان زلنا تي بساب تغرينيا تصحفو ሓንሳብ ካብ ኤርትራ ተወፂኻ ሲ ክትርጎሞ ኣሎ ማለት እዩ ነቲ ዛዕበ ሓፋሽ ሰማዓይ ፓብሊሲቲ ንበፅሖ ጀርመን ሲ 82 ሚሊዮን ዘለዎ ህዝቢ ሃገር እዩ ምሱ ከዓ በዓል ስዊዘርላንድ እንድሕር ደሚርካሉ ምሱ ከዓ እንተ በዓል ኦስትሪያ ደሚርካሉ ሲ ከባቢ 100 ሚሊዮን ዝኾን ኦዲየንስ ኣለካ ማለት እዩ ነዚ 100 ሚሊዮን ዝኾን ኦዲየንስ ንክትበፅሖ ትኾንካ እቲ ናቶም ቋንቋ ክትጥቀም ኣለካ ሕጂ ኣብኡ ኣብቲ ምትርጓም ኣውኢታት ሓባቢረያ ይኸውን ካልእ እውን ኣብዛ ናይ መወዳእታ መፅሓፋ ዝነበረት ነታ መፅሓፍ ምስ ሓንቲ ህብብቲ ዝኾነ ጀምናዊት ፀሓፊት ኮይና ዳርጋ 3 ዓመት ዝኾን ደብዳቤ ተለዋዊጠን ነቲ ደብዳቤታት እንዳተከታተልካ ኣብ ምርታዕ እውን ተራ ነይርኒ ሓቲሙ ወፅኡ መቸስ ኩሉ ዝሓዘቶ ንሳውን መብዛሕትኡ ዕዉት ስለ ዝኾነ ሲ ንሳውን ዝኾነ ይኹን ዋላ ንእሽ ነገር ተገይርካስ ምስ ኢኻ ትዕውት ምስ ኢኻ ትኽስብ ስለዚ ሲ መቸስ በቲ በፂሓቶ ደላ ንኩልና ስታይ ድዩ ንኩልና ሓበን እዩ ስለዚ ንድሕራኡ ወላ ንእሽተይ ቆፅሊ እንተንቢርካ እውን ደስ ዝብለካ እዩ ማለት እዩ እወ እቲ ንሳ ትገብሮ ዘላ ኣቦቱ ኮይኑ ክብሪ ምስጋናን ከም ዝግባአ ከይከሓድኩ እቶም ተሓጋገዝዋ ዘለኹም ሰባት እውን እቶም ሞያዊ ሓላፍነታዊ ዜግነታዊ እውን ሓላፍነት ኮይኑኩም ትሰርሑ ዘለኹም እውን ክብሪ ምስጋና ስለ ዝግባአኩም ሰባት ንክፈልጡካ ገለለየ ከም ነጥቢ ኣበጊሰየን ካብ ዛዕባና እውን ኣዝዩ ስለዘይረሓቐ ማለት እዩ እምበኣር ናብ ዛዕባና ክንከይድ ኢና ትብለኒ ነርካ ኣነ እውን ፈልጥ ተስዓታት ሙያ ናይ ጋዜጠኝነት ኣብ መንስያት ንክሰርፅ ወይከ ክመሃርዎ ኣበርክቶካ ተራ ተፃዊትካ ግን በዚ ትብሎ ዘለካ ከዓ ኣይሰለጠን ውፅኢት ናቱ ዶ ይኸውን እዚ ሕጂ ዘለናዮ ሂወት ከመይ ትሪኦ? ወ ናይ ብሓቂ እቲ ክስታይን ድዩ ዝኾነ ይኹን ዲሞክራሲ ድዩ እቲ ዘሎ ናፅነት ርእቶካ ናይ ምግላፅ ናፅነት ርእቶ ናይ ካልእ ሰብ ናይ ምክባር ናይ ምቕባል እዚ ባህሊ እዩ ምሳኻ ድዓቢ ነገር እዩ ትመሃሮ ነገር እዩ ከዓ ከምዚ ምሳና ዝውለድ ኣይኮነ ዝኾነ ይኹን ወዲ ሰብ ተኮይኑ ምስኡ ስለዝዓበየ ጥራዩ ክበልፀካ ዝኽእል እዩ ካብ ንእሽጡኡ ከሎ ትሒዙ እንድሕር ዝኾነ ይኹን ሓደ መንእሰይ ወይ ቆልዓ ኣብ ገዝኡ ናይ ምልዛብ ባህሊ ኣጥርዩ ኮይኑ ርኢቱ ክገልፅ እንድሕር ዝኽእል ኮይኑ ርኢቶ ናይ ስድርኡ እንተ ዝሰምዕ ኮይኑ ኣቦኡ ናዲዩን ወይ ዝኾነ ይኹን ኣካል ናይቲ ሕብረተሰብ ክዛረቡ ከለዉ ዝሰምዐ ተኮይኑ እዚ ኩሉ ምስኡ ስለዝዓቢ እቲ ምልዛብሲ ለምደሎ ማለት እዩ ኣብዚ ምዕራቡ እንተርኢናዮ ካብ ተምሃሮ ከሎ ትሒዙ ኣነ ዝከረኒ ኣብ ሃይስኩል ክምሃር ከለኹ ኣብ ጀርመን ሲ ናይቲ ቤት ትምህርትና ናይ ተምሃሮ ጋዜጣ ነይራ እ ኣነ ኣብኣ ኣብታ ኤዲተር ምስም ኤዲተር ኣይነበርኩን ግን ሓንቲ ካብቶም ጓል ክላሰይ ዝነበረት ናይታ ጋዜጣስ ቺፍ ኤዲተር እያ ነይራ ማለት እዩ ብዛዕባ ኤርትራ ተፃሓፍካስ ከመይ ይመስለካ ኢላ ትሓተኒ ንከዓ ሓንቲ ሕራይ ኢለ ብዙሕ ኣይበልኩን ፅሒፈ ሽዑ እንዳርጋ ሓድሽ ነረ ኣብ ጀርማን ቋንቋውን ብዙሕ ኣይክእል እየ ነረ ግን ድሓነ ይፅሓፎ ንሕና በዓልና ኤዲት ንገብሮ ኢና ከንመዓርዮ ገሌላ ፅሒፈ ኤዲት ገይሮ ምስ ብልዎ ምስ ሕተምዎ ኣይተኣምኒ ኢኻ እቲ ዝነበረኒ
ኣይዞሌሽን ድዩ ከም ሓድሽ ኣነ የ ነር ሓደ ፀሊም ኣብቲ ቤት ትምህርቲ ተቐንጢጡ ጠፊኡ ብሓንሳብ ምሰንበብዎ ጥራይ እቲ ታሪክ ናይ ኤርትራ ናተ ኣመፃፅኣ ንእሽተይ ኮይነ የ መፅ ኣብዚ ዳርጋ ካብ ታሻዓይ ክፍሊ ገለ የ ትምህርቲ ጀሚረ ኮምፕሌት ሲ በቃ ከምዚ ካልእ ሰብ ኮይነ ኣብቲ ቤት ትምህርቲ ዝያዳ ተቓሊዐ ማለት እዩ ነቲ ክስታይ ግን ብኣወንታዊ መልክዕ ማለት እዩ ሲምፓቲ እቲ ኤምፓቲ ገለመለስ ቢሉ ማለት እዩ ሕጂ ክሳብ ክንደይ ሲ ሓንቲ ንርእሲ ሓንቲ ሪፖርት ሲ ሓንቲ ፀብፃብ ናይ ኤርትራስ ሓንቲ ገፅያ ትኸውን ነራ ሓፃርያ ነራ ክሳብ ክንደይ ኦፒንዮን ክቕይር ከም ዝኽእል ተረዲእኒ ማለት እዩ ሽዑስ ምርዳእ ውን ኣይድልየንን ነሩ ካበይ መፅአ ካበይ መን ኣነሲ ዳርጋ በቃ ብኡ ተሸፊኑ ምክንያቱ ኩሎም እቶም ተምሃሩ ናይ ምንባብ ባህሊ ስለ ዝነበሮም ኩሎም ኣማ ኩሎም ከዓ ተረዲኦም ሲ በቃ ከም ቻፕተር ምስስ ተዓፅያስ ጥራይ ከም ሰብ ጥራይ ሽዑ ክርዩ ጀሚሮም ማለት እዩ እጂ ኣብዚ ንሪኦ ኢና በዚ ስለዘይሓለፈ መቲ ኣካልናትና ሕብረተሰብ ንርእስ ዋላ ሎምን ንሪኤና ኣብዚ ማስ ሚድያ ተሪኢኻስ እቲ ዝካየድ ኣካታት ዓይነት ንክትዕ እንታይ ዓይነት ባህሊ እዩ ዘለና ሓደ ሰብ ካብ ናትካ ፍልይ ዝበለ ርእቶ ክህልዎ ከሎ ወይ እውን ንዑ ከመይ ርካ ኢካ ፖትሬት ትገብሮ ናይ ፖለቲካ ክትዛረብ ፀኒዕ ኢካ መሊስካ ኣብቲ ነቱ ናይ ውልቃዊ ነገር ተኣቱ ኣብቲ እንድሕር ሓደ ዘይሰማዕካ ኮይኑ ርኢቱ ኣብቲ ናቱ ናይ ስድራ ኣቲኻ ዳርጋ ክድምስሶ ኢካ ትፍትኖ እቲ ሓደ ምስሓ ዘይተሓሓዝ እዚ እንታይ ይመፅእ እስቲ ዝጎደለና ተመክሮ ምስማዕ ክናፅና እቲ ሓደ እቲ ካልኣይ ከዓ መን እዩ ኣብነትካ እውን ትርኢ ኢኻ ድሕር ኣብቲ ናይ ፖለቲካ ዓለም ኣብናትና ተሪኢካ ዩ ከምኡ ሓደ ሰብ ሓፍ ተብሎ ሓፍ ተብሎ ር ክተጥፍኦ ደሌራ ከዓ ዝኾነ ይኹን ወረንዳ ዘርጋዕካ ከምዘየሎ ኢካ ተድምስሶኑ እዚ ዋላ እውን ነቲ ዝፀሎ እየ ትብሎ ስርዓት እንድሕር ብኡ ተመልሚልካ ዓብይካ ኮይና ኮይንካ እቲ ናትካ ሜንታሊቲ ብኡ ዳዓበየ እንተኮይኑ ንዑ ኢካ ትቀድዖ እዚ ኣነ ሓቂ ዘረባ ንምዝራብ ሲ ብዙሕ ነገራት ብፍላይ ኣብዚ ናይ ተቃውሞ ደንበት ርዮ እንዲኻ ክሳብ ክንደይ ነቲ ደሎ ኣካይዳ ናይቲ ስርዓት ድዩ ናይ መንግስቲ ፅልእን ምፍንፋን ንሱ ከዓ ክደጋግም ከዓ ትሪኦ ከዓ ምክንያቱ እቲ ባህሊ ስካብኡ ስለዘይረሓቅና ብዙሕ ከመይ ጌርካ ኢኻ ነቲ ሓደውን ተኽብሮ ከመይ ጌርካ ኢኻ ናቱ ርእቶ ሰሚዒካ ትፃወሮ ስለዘይተምሃርና እዩ ትምፅዎ ሲ ክንምሃሮ እውን ኣለና ናይ ግድና ይኮነን ከምቲ ክሩቾፍ ቀደማ ኣብ ራሽያ ዝበሎ ናይ ርእቶ ምልዋጥ ብዓይነይ ሲ ናባይ ትመፅእ ናትካ ርእቶ ኣብዚ ገዲፍካ ናተይ ርእቶ ሒዝካ ትከት ከለካ ዩ ርእቶ ምልዋጥ ኢሉ ነይሩ ክሩቾፍ ኖ እዚ ናይ ኮሚኒስት ኣተሓስባ እንድዩ ግን እቲ ርእቶ ምልዋጥ ኣነ ሰምዓካ ናትካ ፐርስፔክቲቭ ትሰምዕ ንስኻ ናተይ ፐርስፔክቲቭ ትሰምዕ ሒዝካ ዩ ትኸይድ ናይ ግድን ክኮነ ንስኻ ሽዑ ክትዓግበሉ ግን ምስከትካ ንገዛካ ምስተስራሕካ የ ብሓንጎልካ ምናልባት ገለ ክንቀሳቀስ ክእል እዩ ናቱ ሰብ ኢካ ኣነ ሰበይ ደበግሰና ነገራት ኣሎ እጂ ኣብዚ ክንለማመድ ኣለና ኣብዚ ኣነ ይ መብዛሕትኡ ግዜ ኣይርዮን እየ ኣብ ናትና ናይ ሶሻል ሚድያ ብዙሕ ድኽመታት ደሎ ኮይኑ ስማዕኒ ቅድሚ ናብቲ ኣቲካዮ ዘለካ ምእታውና ኣብ እስራኤል ምቅትታል ይረአ ኣሎ ዋላ ቁፅሪ ውሑድ እንተኾነ ከምዘይቅፅል ግን ዋሕስ የብልና እቲ ብኡ ዘሎ ሰብ ከዓ ከምዘይቅፅል እቲ ምቅትታል ዋሕስነት የብሉን ንሕና ከዓ ከም ዜጋታት ስጋኣት ኣለና ኣብ ሚድያ ከም ዘለና ሰባት እውን ናይ ሚድያ ተራ ናይቶም ኣብቲ ባይታ ዘለዉ ተራ ብጣዕሚ የገድሰና እዩ መጀመርታ እንታይ ይስማዓካ ኤርትራውያን ኣብ ከምዚ ዓይነት ናይ ምቅትታል ደረጃ በፂሖም ክትሰምዕ ከለካ ዝስማዓካ እንታይ ከም ሓደ ኣቦ ከም ሓደ ነዊሕ ዝጠመተ ባህጊ ዝነበረካ ሰብ እሞ ከዓ እቲ ናይ ሚድያ ተራ ከዓኒ ዓብ ተራ ይፃወት ከም ዘሎ መጠን እንታይ ይስማዓካ? ዎ መቸስ እዚ እቲ ናትና እቲ ኣብቲ ቀንዲ መንነትና ኣትዩ ዝትንክፈና ነገር እንድዩ ኣነ ዝከረኒሲ ኤርትራ ሓራም ስወፀትሲ ብዙሓት ትፈልጦም ኤሮጳውያን እንታይ ብ ነይሮም ድሓነ ተፀበዩ ኣልጀርያ ርኢናዮ ቪየትናም ርኢናዮ ክንደይ ሰውራታት ርኢና ኢና
ናበይ ከም ዝኸይስር ኢና ኢና ብዙሕ ኣይትመክሑ ብልና ነይሮም። ኖ ንሕና ኤርትራውያን ፍሉያት ኢና። ናይ ኤርትራውያን 30 ዓመት ተቃሊስና ደምና ኣፍሲስና ኣብ ርእሰ ምርኮሳ ንኣምን ክንደይና በቃ ክሳይ ቦስት ጌርና ክንደይና በቃ ተተፋኒናኑ ዳሕራይ ግን ርእስና ዲና ማለት እዩ። ምክንያቱ እቲ ዕጫ ናይ ካልኦት ትማሊ ምስ ሓደ ዓርከይ ኤርትራዊ ኣብ ዚምባብዌ ደሎ ንዳወ ነርና ሲ ዚምባብዌ ሲ እቲ ዝነበራ ባህግን ተበግሶን ካሊእ እዩ ነይሩ። ሎሚ ዚምባብዌ ኣበይ ትርከብ ኣላ ብጣዕሚ እዩ ዳሕፍረካ። ምክንያቱ ልክዕ ተመሳሳሊ ዕጫ እዩ ነይሩ ናይ ዚምባብዌ። ሕጂ እቲ ትምክሕቲ ንሕና ፍሉያት ኢና ዝብል ዳርጋ ቀልጢፈ እዩ እቲ ቀረና ተሰይሩ። ድሕሪኡን ካብኡ ቀፂሉ እውን እንተደ ርኢና ነርና እዚ ኣሕዋትና ደጓንፎም ኣብ ስደት ብናይ ሊብያ ድዩ ብናይ ሲን ኣነ ንርእሰይ ሲ ክሳብ ዝቀረበ እዋን ንኸኣምኖ ሲ ይፅግመን ነይሩ ኤርትራውያን ዓብ ተራ ኣለዎም ኣብኡ ኣብቲ ንኤርትራዊ ምግፋዕ ኣብቲ ንኤርትራዊ ኩሉታ ውፅኢካ ምሻጥ ኤርትራዊስ ዓብ ተራ ኣለዎ ክብሉ ከለዉ ኣነ ክኣምን ብጣዕሚ ተኸብደን። ምክንያቱ ንሕና ኤርትራውያን ከምኡ ኣይንገብርን ኢና ዝብል ትምክሕቲ ስለዝነበረኒ ማለት እዩ። እዚ ትምክሕቲ እውን ክድምስሶ ተገዲደ ማለት እዩ። ሕጂ ከዓ ብዛዕባ ካልኦት ብዙሕ ዘጓነፈር ርኢና ኢና ኣብ በዓል ኔፓል ደጓነ ኣብ ዝተፈላለዩ ሃገራት ንርኢና ንሕና ኤርትራውያን ከምኡ ኣይንኸውን ኢና። ምክንያቱ ብሓንሳብ ተቃሊስና ብሓንሳብ ሃገር ደምፃና ስለዝኮና ብዙሕ ዝጠርንፈና ኣለዎ ንብል ግን ንሪኦ ኣለና። ኣብ እስራኤል ንሪኦ ኣለና። ኣብ ዝተፈላለየ ቦታ ንሪኢና ኢና። ክልትና እውን ተሃሰዩ ኣብ ኢሮጳና ኣለው። ስለዚ እንታይ ዘርእየካ ንሕናሲ ንዝኮነ ይኩን ነገር ኢሙን ከም ዘይኮንና እዩ ዘርእየካ። እዚ ኢሙኒቲ ክመስክል ብዲሞክራሲያዊ ዝኮነ ሕብረተሰብ እንተደኣ ኣለካ ጥራዩ ሓደ ትካልን ዲሞክራሲን እንተደኣ ኣሎ እምበሪ ንሕናሲ ናብ ከምኡ ተመሳሳሊ ዕጫ ደይንወድቀሉ ምክንያት የለን ክትብል ትደፍር ማለት እዩ። ስለዚ ኣፀቢቆ የፍርሓኒ፣ ኣፀቢቆ የሰክፈኒ። ኤርትራውያን ስለዝኮና ኣየጓንፈናን እዩ ንብሎም ነገር ወይ እቲ ነገር ናብ ካልእ ዘይድለ ደረጃታት ክበፅሕ ይኽእል እዩ ዝብል ስጋታት ኣለኒ። ምክንያቱ ሰባት ብዙሕ ጉድለታት ኣለና። ካብ መብዛሕቶም ካልኦት ኣፍሪቃውያን ሕብረተሰባት ዝድሓርና ኢና ብትምህርትን ብፖለቲካዊ ባህልን ብዲሞክራሲን ብትካላትን ብብዙሕ ነገራት ድሕሪ ይትሰርፍና ኢና ሕና ኢና ደኣ ንንዕ ንዓቅቲ ስለዝኮና ትዕቤተኛታት ስለዝኮና ኢዳ እምበሪ ንሕና ሲ ብቁጠባ ጥራይ ኮንኩና ዝሪኦ ዘለኹ ከም ባህሊ እየ ዝሪኦ ዘለኹ ከም ፖለቲካዊ ባህሊ ከም ኢንተሌክቹዋል ናትና ብቕዓት ኣብ ኩሉ ርኢካ ሲ ኣዝና ዝድሓትና ስለዝኮና እቲ ሓደጋ እንዳበልሐ ንኸይድ እሞ ኣብ ዝኸፍአ ደረጃ ንክበፅሕ እሞዚ ከዓ ሲ ኣብዚ ሕግን ስርዓትን ሰኪሪቲ ፀጥታ ናብ ዘለዎ ሃገራት ኢና ንዛርብ ዘለና። ሕጂ ሲ ዕሰቦሞ እዚ ኣብ ካልእ ቦታ እንተዝኸውን እኩል ፀጥታ ኣብ ዘይብሉ ቦታ እንተዝኸውን እኩል ትካላት ኣብ ዘይብሉ ቦታ እንተዝኸውን ዲሞክራሲ ኣብ ዘይብሉ ቦታታት እንተዝኸውን ሲ እንታይ ምኾነ ኢልካ ኣፀቢቅካ ካ ትስከፍ ኖ ኣብዚ ቀባ ነፈስ ኣብ ካልእ ሲ ስርዓትን ቀይድን ዘይብሉን ከባቢታት እንተኮይኑ ሲ ኣፀቢቅካ ትስከፍ ንበር እምበኣር እቲ ሕቶና ሜድያ እንታይ ተራእየን ዝፀወታ ዘለዋ ዩቱበራት ንበሎም ቲክቶከራት ንበሎም ሜድያ ዓበይቲ ንበለን እንታይ ተራእየን ዝፀወታ ዘለዋ እስኻ ክትሪአን ከለካ ወይ እስኻ ክተንብቦ ከለካ እንታይ ተራ ዝፀወቱ ዘለዎ ምስለካ ንዕ ንወዶእ ዋላስ ንጥዕናን ንዕቤትን ከመይ ትግምግሙ እስኻ ሓፈሻዊ ገምጋምካ ወይ ትዕዝብትኻ? ወል መቸስ ኣቐዲመ እንታይ ክብል ደሊ መስለካ ሕጂ ምእንቲ ጌጋ ትንታነ ገለ ከይውሰድ ምስቲ ዘሎ ኩሉ ዘሎ ሕፅረታት ምስቲ ዘሎ ክጓንፍ ዝኽእል ናይ ቁጠባ ድዩ ወላ ናይ ፀጋታት እዚታት ኩሉ ኣብ ግምት ኣእቲኻ ማለት እዩ። ስለዚ ኣነ ኩሉ እቲ ሕጂ ዝብሎሲ ይርዳእኒ እዩ ኣብ ምንታይ ዓይነት ኩነታት ተረኪቦም ዝገብሮ ኣበርክቶ ምዕታት ኣብ ግምት ኣእትወየ ግን ከምኡ ከሎ ምስቲ ተመሳሳሊ ሚድያ ኣብዚ ከባቢና ደሎ ምስቲ ክህሉ ዝኽእል ወይ ከዓ ደሎ ፀጋታት እውን ኣብ ግምት ኣእትየ ማለት እዩ። ምስቲ ዘሎ ነቲ ዘሎ ጉድለታትን
ዘይ ንጥቀመሉ ሪሶርስስ ወይ ከዓ ፀጋታት እውን ኣብ ግምት ብምእታው ማለት እዩ። ስለዚ ርዳእኒ እዩ ኩሉ ሕጂ ብሓፈሽኡ መቸስ ጀነራላይዝ ምግባር ኩሉ ግዜ ከቢድ እዩ፣ ግን ንትንታነ ክጥዕመና ጀነራላይዝ ክገብር ክፍትን እየ። ንሱ እንታይ እዩ ኣስታት 90% ካብዘን ዘለዋ ናይ ኤርትራውያን ሶሻል ሚድያ ንብለንሲ ዳርጋ ምስ ፖለቲካዊ ምንቅስቃስ ወይ ምስ ፖለቲካዊ ዋሕዚ ድኸዳ እየን። ነቲ ኣምር ናይ ጋዜጠኝነት፣ ነቲ ኣምር ናይ ሚድያ ዝተፈላለየ ብኢቶን ፍልጠትን ደአንግዳ ምናልባት ትን 10% ክኾና ክእላ እየን። እዚኣተን ሕጂ ምስ ክህልዎን ዝኽእል ናይ ሞያ ፀገም ድዩ ናይ ፅላ ፀገማት ይገልመለ ምዕታት ኣብ ግምት ብምእታው ኣምር ዘለዎን ነቲ ካብአን ዝፅበ ነገር ክግብራ ዝፀዕርሀ ማለት እዩ። እቲ ካልእ ተሪኢካዮ ግን ኣውትሌት ናይ ፖለቲካዊ ምንቅስቃሳት እየን እንተበልናስ ጌጋ ኣይመስለንን። ከምኡ ኢለን ነብሰን ክሳብ ዝገለፅኦ በዕላተን ዲፋይን ክሳብ ዝገበርኦ ከዓ ኦኬ ንሓንቲ ጥራይን እንታይ ፀገም ዝኸውን እተ ክትሓወስ ጀሚሩ እዩ። ንሕና ኣክቲቪስት ኢና እንድሕሪልካ ኦኬ ኣክቲቪስት ኹን፣ ግን ኣክቲቪስት ክትብል ፀኒሕካ ኣነ ጋዜጠኛ እየ ናይ ጋዜጠኛ ሮል ፃወት እንድሕሪ ኮንክ ከዓ እንደገና ትሓስቦ ለካ ማለት እዩ። ግን ቅረታ ግበርለ ኣብዚኣ ግን ወላ ኣክቲቪስት ኮይኖም ወይ ኮይኑ ወይ ኮይና ክሳብ ከምዚ ዝኸይድ ዘሎ ክኸዱ ከይግብኦም እዩ። እሱ ኸ ገደብ የብሉን እዩ። እሱ ኸ ሞራላዊ ሓላፍነት የብሉን እዩ። ክሳብ ክንዲ ድልቱ ክኸይድ ከ ነፅነት ኣለዎ ድዩ። ዋላ እቲ ሙያ ጋዜጠኝነት ከም ኣብን ዝብ ኣቢሎም ኣነ ኣክቲቪስት እየ ንዕላማይ ከዓ እዚ ንገብር ኣለኹ ዋላ እንተበለ ክሳብ ክንዲ ዝኸይድ ዘሎ ደም ምፍሳስን ምቅታልን ዝኸይድ ንጥፈት ክገብሩ ኸ ነፅነት ኣለዎም ድዩ ዋላ በቲ ትብሎ ዘለካ ንርኢናዮ ሕጂ እሱ ናብቲ ናይ ስነ ምግባር ና ክመፅእ ሕጂ ጥራይ ኣብ ከለውስ ጥራይ እቲ ከከፋፍሎ እንደ ፈቲ ነቲ ካቴጎራይዝ ምግባር ብዙሕ ግዜ ኣብ ስናትና ስለዝተሓወሰ ብኡታት ጀሚረ ምክንያቱስ ኣፀቢቕና ኢና ንሓወሶ እቲ ናይ ኩነታት ኣምር ሒዙ ኣብኡታት ፃዕሪ ገይሩ ኣብቲ ቀራና ሜድያ ጋዜጠኛ እንተኮይኑ ኣብ ቀራና ኢካ ክትርከብ ዘለካ ኣብ ቀራና መገዲ ትሉ ለካ ነቲ ካብ ዝተፈላለየ ኩርናዕ ድመፅእ እንዳረኣኻ እንዳጠመትካ እንዳኣንገድካ ነቲ ሰብሲ ሓደ ኣንፈት ክትቦ ኢካ ትፅዕር። እንተ ደኣ ኣብ ናትካ በዓቲ ኮንካ ጥራይ እንድሕር ከምዚ ተብር ኮንካ ነቲ ናትካ ፖለቲካዊ ኣጀንዳ ጥራይ እንድሕር ትገብር ኮንካ ኦኬ እዚ ናትካ ክስታይ እዩ ማለት እዩ፣ እቲ ናትካ መትከል እዩ ማለት እዩ። ግን ኣጀናበይና ክንመፅእ ናብ ስነ ምግባር እቲ ስነ ምግባር ሕጂ እሱ እዩ ንዓና ክቅይደና ዘለዎ። እዚ ከዓ ንዝኾነ ይኹን ማይክሮፎን ሓዘ ሰብ ዝኾነ ይኹን ማይክሮፎን ሓዘ ሰብ የ ድብል ኣለዎ ኣብ ቲክቶክ ድዩ ኣብ ዓበይቲ ቻነላት ድዩ እዚ ስነ ምግባር ንዓይ ኣይምልከተንን እዩ። ኣነ ናይ ውልቀይ ስለዝኮንኩ ኣይገብርኒ እዚ እንተዳ ኢልካ ንክተናቅቦ ጥራይ ተብስካ ኣለካ ማለት እዩ እንጂ ኣብዚዩ እቲ ክትዕድላዓል ያ እቲ ስነ ምግባር ክትርድኦ ኣለካ። ምክንያቱ ንሰብኣዊ መሰል እንዳተበጊስካ እቲ መሰል ናትካ ንካል ናይ ካልእ ሰብ መሰል ኣብ ዝትንክፈሉ ግዜ የብቅዕ ኣሎ ማለት እዩ። ናይ ካልእ ሰብ መሰል ክትንክፍ እንዳጀሚርካ ናትካ መሰል የብቅዕ ኣሎ ማለት እዩ። ደረት ኣልቦ ዝኮነ ናይ ርእቶ መሰል የለን። ናትና ኩሉ ግዜ መሰልና ወይ ናይ ርእቶ መሰልና ደረት ኣለዎ። እቲ ደረት ከዓ ነቲ ናይ ካልእ ሰብ ክብረትን ሰብኣውነትን ክትንክፍ ከለኩ እዩ። ኣብዚ ሕጂ ብዙሕ ኢና ንደባልቆ ማለት እዩ። ሓደ ግዜ ኣዝና ብዙሕ ናይ ኤርትራውያን ክስታይ ንሪኦ ኢና ዋላ ኣብዚ ናይ ቲክቶክ ዋላ ብገልመን ኣዝዩ በቃ ደረቱ ብሰሓተ ከምቲዓቶ ይድበልኮውን ምስ ናይ ፖለቲካ ዘለካ ፍልልያት ከም ኣጀንዳ ልዕልካ ክትዛረብ ፅናይካስ ናብቲ ናይ ስድውኣትኢካ ንብሲ ክትሕምትሎ ትፍትን ኖ ኣነስ ብዛዕባ እንተ ደኣ ኔልሰን ማንዴላ ወይ ጋንዲ እንተደኣ ዘረባ ኣለኩ ኮይነ ኣብቲ ናቶም ናይ ድዩ ዝነበሮም ፀገማት ኩሎም ከዓ እዚኦም ፀገማት ነይርዎም እዩ። ብዘይ ምክንያት ኣይኮንኩ ደልዕሎም ዘለኹ ጋንዲ ናቱ ፀገማት ነይርዎ ኣብ ሓዳሩ ኔልሰን ማንዴላ እዚኣቶም ግን ነቲ ናቶም ናይ ፖለቲካ ክስታይ ግን ደጉድሎ ኣይኮነን ኣብኡ ተመርኩስካ ኢኸ ንዖም ክትነቕፎምን
كتب علوم تخيل مالتي زي كل مهارة لنا كان حاوس بنا حنساب سدران خون حنساب صلاة خون أجهزة خبيد ما زي كابتي زلو بودلت ناي كاميركا أخا رئيتو تأنجد كاميركا أخا نعخا ديسا معك رئيتو تنتسك هذا حد زيسي نابنت كمزي مثلا لو انت ذا لايونز دين بعد اللي كان ابتي بعتني انبسا عتيخه كتزارب كتكات على كان نبتنات كدن بون ننبسا امسيخاون تشالنج تقولوس كتكال على كانو ابزي لا حكيت نحن كنمهارو زلنا تراي ابناتي وشات اخوي نسي ايكو سؤال كان تراي مزي زدليكا نجر متكوس راي كونس كابت بعد تخاف توشات أهو تخاسي نيمان نسأجام لا تمتك انتهي بحال له يسبق اللي مبزح عن خمس مسلنون دارك مبزح عن الشانلات دارك مبزح عن الكافيه تملي سنة سنة الناس فنوس يريو يريون كمان سي نفسه حتى يبزون كسون عصر كل عندك كانوا كتب عندك قليلون هيكونون أنا هون كمناتي تمكرو إنسان بلغونا على حد زيادة فنخوسي سمعوس يسكف ناتي جي قاتاتي مليسو يسكفنو كتعبت خونكا إن عملت خونكا جن مليس كف سمعو لك ناتي زبا كايون كترمو لك ناتو ناتي سمعيخا كتخبر لك تخبرو تخونكا خا كاتمالي زبا كايا سمعيخا عرينكا كتقربو لك بر كاتمالي زبا كوا نعي اي قدسننيو مليس كا نصب حيتو خالق كاو تجدد كان مرقص هيستان لحنا تسخون كان نسخة عبني لا جن تي كورز من نقاط كان أزيو يسك كمالتيو سلزي رينا إنا بكالوت هجرات ما يبع رواندا رينا إنا ميديا كسب كندي كنا أو تا خمس قيلا كندي نتي زوهارة نجر كم بد بدا رينا إنا إذا خيكون أتصبي أو بزوت إنك جبرار له ما يبع على تيك توك أنت خوينو بقوبو ماتشيسك ستايندي نفسه كف مع كنسي لأنها تحيل دخول قرنتاتنا له اكس مس تيك توك تو درويت خلني خا تيك توك مس يوتيوب تو درويت خلني خا مس راديو تو درويت كل زين لأنها تنحيل قرنتات اللون تح حيل قرنتات حزنا هنا كنت تنزلنا عبارة كله ينحوصه يا نابنا تيك توك سي نحذير مسج شارب نسخونه تسرحي ابناي بوليتيكال كوميونيكيشن ولا بزنا في ناس سرحات كنري اخو ناسي تيك توك سي كاب سوسا سكند حلف ولا انستغرام كوم يم زبلونا نو زي سي حانت مال اختلاط كا نعا فنيخا تقلل لك ابانا جن دارجا مولو معالتي مولو ليتي يوعل عندنا اتن كالوت ميري ابت خالق زلو كان عينت معك كان بعد يوتيوب كا كابتي تيك توك كوت ندا جبرة مول بعد خابس عبو خام كسر حاتر انو قال لي امسي سلشي وام ديو ولا بس فلاي مخنيات ابت تيك توك زبالو ولك اسابات سي اجندة تلعيلو سي عبو سمعاتات تسمعنو جي سي لو تسابات ديون كوينوم وي حدا زهبو عبي ملقت سلو زلو ديو وي تمرتي سلسلوري ايكونان سيمبلي هذا حدا زناقوت كوينو حدا زخونه يكون بزبلة كانت ناي ولكو تبقسو زخونه اب تيك توك زبولو حدا ولك اسب حدا ولك اسب نوع على الكان ده الحم مش تمعت مش تمعت اجندة تسبح على الكونك هذا سجام على كامل تبقي نسخة سجام سنسخة اخر نسو يكونن ابزي عابد خمتات يرى بفلاي نبزي لو ميا شغلي كوين زلو اب اسرائيل زلو نجا اب اسرائيل زلو فزامي تي مكتسال زبل قال نم بعرو نم دغامو تعما يكون نمو نجي تردي خان لها اتن ميدياتات تصاوتو زلو ترى انتايو نتحدى دغافي بمخنان كم زي سبب محساب كسمع كم زي بلو سمعيتو عند بوتو انتاي كوينو وكسمع كم زي بلو بمكبر نتحدى خا نفتح زك على زلو يوصل زغبره كله بوتو يوزغبره كله مغنياتاوي يوزغبره كله نقبله إن الكهاء مش هار وكهاء زيد اللي متبعه نسمع لنا تي أبايت هذا اللخاني كقنس زلو تقوله خاص أبي مخانو خان رأي لنا حجينا توم دلي تفتحينا ما خلوه نقبره لزلنا خان نفتحي وسلازي صبرنا زلو زلو من سياتن نحن كم جيران كأنتي
ነገር ዝጓሃራ ዘለዋ ሚድያታትን ተዓዚብካ እንተኾንካ እንታይ ምኽሪ እንታይ ሓሳብ ተካፍለኒ ብመንፅርቲ ሞያዊ ሓላፍነትን ብመንፅርቲ ሰብኣዊ ክብርን ከዓ? እንጂ መቼስ ክልተ ነገራት ኣሎ። እንዲ ኩሉ ግዜ ኣብ ናይ ማዕከናት ዜና ንዝተዋፈረ ሰብ ሰብ ክልተ ነገራት ክፈልጠና ኣለዎ ክጥሕሰን የብሉን። ቀዳምነት ሰብኣውነት ናይ ሰብ ኣብ ሕቶ ምልክት ክተእትዎ ይብልካ። እንታይ እዩ ናቱ መርገፅ ብዘይገድስ ወላቲ ትፀልኦ ንስኻ መርገፅ ሓሊዎ እውን ሰብኣውነቱ ኣብ ግምት ክኣቱ የብሉን። እዚ ደካትዕ ነገር ኣይኮነን። ኣነ ንሓደ ሰብ ፈትዎ ዲ ኣይፈትዎን ኣገዳሲ ይኮነን፣ ግን ሰብኣውነቱ ኣብ ናይ ሕቶ ምልክት ምእታው እዚ ሓደ ካብቲ ንዓኻ እውን ሰብ ዘብለካ ነትናትካ ሰብኣውነት እውን ኣብ ሕቶ ምልክት ዘእትዎ ስለዝኾነ ኣነ ካልእ ባህሊ እየ ከም ዝደሊ ኣነ ካልእ ናይ ሞራል ልዕልነት ኣለኒ እንተዳ ትብል ኮንካ ሰብ ከም ሰብ መጠን ክተኽብሮ ኣለካ። እዚ እቲ ቀንዲ እንድዩ ካብዚ እቲ መበገስ ማለት እዩ። እጂ ከምኡ ምኳኑ ካብ ፈለጥና ወዲ ሰብ ከዓ ፍፁም ኣይኮነን። ፍፁም ዝበሃል ወዲ ሰብ የለን። ወላቲ ንስኻ ተኽብሮ ወላቲ ንስኻ ናቱ ፖለቲካዊ መርገፅ ተኣምነሉን ትድግፎን ፍፁምነት ክህልዎ ኣይክእልን። እዚ ሕጂ ካብቲ ናትና ተመክሮ ተበጊሰ እንዴ ድዛረብ ዘለኹ ንሓናስ ኤርትራውያንስ ፍፁማት ኢና ኢልና ንኣምን ስለ ዝነበርና ኢና ኣብ ብዙሕ ዓዘቕቲ ኣቲና። ካብ መጀመርያ ትሒዝና ሲ ነገራት ኣብ ሕቶ ምልክት ኣየእተና እዮም ንዕሩፍትና ቃልሲ ህዝቢ ኤርትራ ሲ ብዙሕ ደገፍ ነይርዎ ኣብ ግዜ ሜዳኖ። እዞም ግሪን ፓርቲ ናይ ጀርመን ሲ ሜዳ እንዳኸዱ ቀደም ንእሽተይ ኦፖዚሽን ከለዉ ሲ ነቲ ናይ ጀርመን ፓርላመንት ርኢቱኡ ሲ ፕሮ ኤርትራ ንኸውን ሲ ዓብ ፅልዋ ዳሕደሩ እዮም። ምክንያቱ ቃልሲ ናይ ህዝቢ ኤርትራ ሙሉእ ብምሉእ ይኣምንሉ ስለ ዝነበሩ። ዳሕራይ ግን ብዙሕ ነገራት ኣብ ሕቶ ምልክት ክእትዎ ጀሚሮም በዚ ከዓ ብዙሕ ግርጭት ተላዒሉ ምስቲ ኮሚኒቲ ብዓብኡ ከዓ ምስቲ መንግስቲ። ምክንያቱ ፍፁምነት የለን ኢሎም ዛረቡ ስለዝነበሩ ካትኡ ስለዝነበሩ። ንስኻትኩም ኤርትራውያን ዋላ እኳ ተባዓትኩን ዋላ ንፉዓትኩን ዋላ ተቃለሱ ዋላ ብቅልፅንኩም ዝሃገር ኣምፅዋ እምበሪ ፍፁምነት ዝበሃል ስለዘየለ እቲ ናይ ኮንትሮል ኦርጋን ዝበሃል ነገር እቲ ትካላት እቲ ነቲ ኣብ ስልጣን ዝህሉ ንዕኡ ድቋፀር ስርዓታት ክተኽሉ ኣለኩም ኢሎም ክካትኦ ከለዉ ግደፉና ድሓኒ ግደፉና ኣብ መንጎ ተዉ ጥራይ 10 ዓመት ግዜ ሃቡና ጥራይ 15 ዓመት ሃቡና እንዳበልካ ካብ ጉድጓድ ናብ ጉድጓድ ናብ ዓዘቕቲ ናብ ዓዘቕቲ ኣቲና ማለት እዩ። እዚ ናይ ዝኾነ ይኹን ምንቅስቃስ ክኸውን ዝኽእል ነገራት እዩ። ነዚ ክንፈልጦ ኣለና ጂሲ ጥራይ ቅዱስ መንፈስ ሒዞም ወይ ከዓ ተቃወምቲ ስለዝኾኑ ሲ ናብዚ ጉድጓድ ደይኣትብሉ ምክንያቱ ኣነ ኣይረኣየንን እዩ። ምክንያቱ ሰብ ስለዝኮና እሞ ከዓ እቲ ዘሎ ፖለቲካዊ ትካል ስለዘይረኣየኒ ኣነ ጅስ ሓቂ ዘረባ ኩሉ እቲ ምንቅስቃሳት የኽብሮ እንዴ ሲምፓቲ እውን ብዙሕ ሲምፓቲ ኣለኒ፣ ግን ነቲ ዘሎ ናይ ቁጠባ ቅልውላው ናይ ኤርትራ ከመይ ከዓኻ ከተዕርዮ ዝብል ኣነ ብዛዕባ ዝኾነ ይኹን ፕሮግራም ሰሚዐ ይፈልጥኒ። ነቲ ዘለና ናይ ትምህርቲ ቅልውላው ከመይ ጌርና ኢና ካብቲ ዘለና ዓምቕ ዝኾነ ጉድጓድ ኣውፂና ነቲ ህዝብስ ካብቲ ፀልማት ኣውፂናስ ናብ ብርሃን ክነእትዎ እንታይ ዓይነት ናይ መደባት ኢና ክነውፅእ ሰሚዐ ይፈልጥኒ። ኤርትራስ እንታይ ዓይነት ናይ ወፃኢ ፖለቲካ ክትገብር ትኽእል ሰሚዐ ይፈልጥኒ። ነቲ ዘለና ብዙሕነት ናይ ብሄራት ከመይ ጌርና ኢና ኣማዓራሪና ሲ ነቲ ዘሎ ዞባታት ማዕሪ ዝኾነ ናይ ቁጠባ ናይ ትምህርቲ ናይ ባህሊ ከነስፍን ፕሉራሊዝም ማለት እዩ ሰሚዐ ይፈልጥ ነ እዚኢታት ኳ እቲ ፖለቲካ ትበሃል። ስለዚ ሲ ነዚ እንድሕር ኣብ ሕቶ ወደ ተእትዎ ኮንካ እንድሕር በጃካትኩም ብዛዕባ ዘንካታዕ እቲ ዘሎ ካልእ ነገራት ንዓነስ ናብ መሊሱ ጉድጓድ ይደእትወና እንድሕር ደይትብል ኮንካ ኣብቲ ዘለዎ ሜድያ ወላ እቲ ዝድግፎም እቲ ዝድግፎም እኮ ዝያዳ ከማን ቀሪቡ ንዕኦም ክምህሮምን ክእርሞምን ዝኽእል እምበሪ እንድሕር ሰብኣውነት ናይ ካልእ ሰባ ክጥ ምልክት እቲኻ እንድሕር ጥራይ ተጣቂዕ ኮንካ ነቲ ተጣቂዓሉ ዘለካ እውን ኣይትሕግዞን ኢኻ። ነቲ ትድግፉ ትብሎ ንዕኡ እንተደኣ ነፀብራቅ ኮንካዮ ንዕኡ እንድሕር መስትያቱ ኮንካዮ በዚ ትኸይድ ኣለካ ኖ በዚኣ ናብዚኣ ተዓለ እንድሕር ትብሎ ዘይትኽእል ኮንካ ኣይጠቅሞን ኢኻ ዘለካ ብድሕሪት ኮንካ ሲ ትደፍኦ ኢኻ ዘለካ ዋላ እንዳ ፀደፈስ ናብ ፀድፊ ማለት ኢኖ
እዚ ኩሉ እቲ ዝኸይደ ሎ መገዲ ጌጋ ማለት ኣይኮንኩን፣ ግን ፍፁምነት ስለ ዘየለ ፍፁምነት ክሳብ ዘየለ ከዓ ናብዚ ደረጃ እዚ እንድሕር ክንበፅሕ ከድና እዚ ደረጃ እዚ ንዓና እዚ ቀይሕ ምልክት እዩ፣ ኣላርም እዩ። ካብዚ እንድሕር ሰጊርና ከምቲ ዓንቱ እዩ ዝበልናዮ ናብ ዝኸፍአ ናይ ምቅትታል ደረጃታት እውን ክንኣቱ ስለንኽእል ካብዚ ንንዮ ዝኾነ ይኹን ንኤርትራ ሓሊ እየ ዝኾነ ይኹን ነዞም መንእሰያት ነዞም ናይ ብሓቂ ተወፊዮም ግዚኦምን ንብረቶምን ወፊዮም ደቃልሱ ዘለዉ ንዓቶምን ሓልየሎም እየ ዝብል ክትስሕቦም ጥራይ ዘለካ ስሒብካ ካብቲ ዘለዎ መናሃር ጠጠዋ ቢልካ ሕጊ ኣሎ። ሕናስ ኣብ ሃዋህው ኣይኮንና ዘለና፣ ኣብ ዓዲ ሕጊ ኢና ዘለና፣ ኣብ ዓዲ ዲሞክራሲ ኢና ዘለና። ንምንታይ ኢና ነዚ ፀጋ እዚ ክንጥቀመሉ ዘይንኽእል? ንምንታይ ኢና ካብዚ ክንምሃር ዘይንኽእል? ኣብዚ ከምኡ ክንገብር ዘይከኣልና ኣበይና ዳእሞ ክንገብሮ ኣበይና ክንገብሮ? እጂ ንሕናስ ኣለና ዲና ኸ ኣብዚ ሃገር ስጋና ጥራዩ ደሎ ኣብዚ ክንብል እውን ዳርጋ ንደፍር ኢና እንድሕር ርኢናዮ መንፈስናስ ኣሎ ድዩኹ እዚ ሃገራት እዚ ዝኸይድ ከመይ ገይሩ ኸይድ መብዛሕትኡ እዚ ናይ ፖለቲካ ኣክቲቪስት ይፈልጦ ድዩ። ኣነ ናይ ብሓቂ ከም ሕቶ የ ደእትዎኖ ዳሕራይ ትርኢናዮን ኣብነት ንክወስድ ኣብ ጀርመን ከባቢ 80,000 ኤርትራውያን ኣለዉ። እዚ ወግዓዊ ስታቲስቲክስ እዩ። ካብዚ 80,000 ኤርትራዊ ብውሑድ እየ ድብለካ 50,000 ካልኣይን ሳልሳይን ጀነሬሽን እዩ። እንታይ ንገብር እንታይ ንሓስብ ውሳና የለን። ብናቱ ቋንቋ ከማ ንቐርበሉ ነገራት እኮ የለን። ንሱስ ኣብ ካልእ ነገራት የተዋፊሩ ዘሎኖ ነዚስ ንሓስበሉ ዲና? ነዚስ ኣብ ግምት ነእትዎ ዲና? ነዚስ ኣብ ኤርትራዊ ኸ ንሪኦ ዲና? ኣነ ኤርትራዊ እየ እንድሕር ትብል ኮንከ ኣነ ንኤርትራ ሓልየላ እየ ትብል ኮንከ ኢንክሉዚቭ ዝኾነ ማይንድሴት ኮ ከለካ ዘለዎ ንዝኾነ ይኹን ንዝኾነ ይኹን ኤርትራዊ ድሕሪት ክትገድፎስ ኣይግባእን ኢኸማ ተቃዋማይ ድዩ ኣይተቃዋማይ ድዩ ካልእ ኣተሓስባ ዘለዎ ነዚ ድሕሪት ክንገድፎ ብና እንታይ ደ ንኩሉ ኤርትራዊ ጠርኒፍናዮ እንዳኮከብናዮ ንቕድሚት ክንከይድ ኣለና። ሽዑ ኢና ከዓ ሰብ ንኸውን፣ ሽዑ ኢና ከዓ ህዝቢ ክንከውን ንኽእል፣ ሽዑ ኢና ከዓ ምናልባት ሓንቲ ብልፅግቲ ዝኮነት ሃገር ክንመስርት ንኽእል። ስለዚ ሰብ እየ ዝብል ንካልእ ሰብ ኣብ ሕቶ ምልክት ክእቱ ብሉ ካልኣይ ነገር ከዓ ዝኾነ ይኹን ሰብ ፍተዎ ኣይትፍተዎ ፍፁም ከምዘይኮነ ክትቅበል ኣለካ። ጌጋ ክገብር ከምዝኽእል ክትኣምን ኣለካ። ካብ ጌጋኡ ክትመልሶ ኢኻ ክትንደለካ እምበሪ ቀፅል ክትብሎ ቅኑዕ ኣይኮነ። ብዙሕ ግዜ ክግለፅ ከሎ ኣብ ዝሓለፈ ግዜ እውን ኤርትራ መጨረሽታ ከም ዝወፀት ብምክንያት መሰል ሓሳብ ከም ግላፅን ኣብ ኤርትራ ዘሎ መዐቀኒ ኣብ ዓለም ዘሎ መዐቀኒ ከምዝነገረና ኤርትራ መጨረሻ እያ ዘላ። ስለዚ እቲ ሓንቲ ቴሌቭዥን ሓንቲ ጋዜጣ ምኳናን ኣዝዩ ዕፉን ምኳኑን ከይከሓድና ኣብ ደገ ኸ መለስ ኣለዎ ጌርካ ተኣምን ንስኻ ብዙሕ ሜድያታት ምህላው ብልጫ ኮይኑ ግን እቲ ሜድያታት ምብዝሑ ንብዙሕ ሓሳባት የእንግድ ኣለው ኢልካ ዶ ትሓስብ? ንብዙሕ ሓሳባት ከእንግድ ክፉት እዩ ወይ ከዓ ሽውሃት ኣለዎ ወይ ከዓ ይፍትን እዩ ኢልካ ዶ ትሓስብ? ካብቲ ብኤርትራ ዘሎ ዝፍለየሉ ኣሎ እንተኮይኑ ቁሩብ እስኪ ክተረዳእኒ። ዋ መቸስ እቲ ነፀብራቅ ናይቲ ንፀልኦ ወይ ናይቲ ብፀልኦ እንዲ መብዛሕቲ ግዜ ኮይኑ ዝስማዓኒ ብጣዕሚ እየ ዳሓዝን። ምክንያቱ ኣነስ ከምዚ ክኸውን ኣይደልን እየ እንዳበልካ እንድሕር ናቱ ነፀብራቅ ትኸውን ከንካ ሓደሓደ ግዜስ ናይ ብሓቂ የ ዝስከፍ ፖለቲካዊ ለውጢ መፅኡ ኦኬ እቲ ስርዓት ከምቲ ዘለዎ ኣካይዳ ነቲ ህዝቢስ ዝገደፈሉ የብሉን። ግን እንታይ እዩ ተካኢ ናቱ እዚ ከም ዝበልኩ ዓንቲ ወይ እቲ ፖለቲካዊ ኮንሰፕት ወይ ከዓ እቲ ፖለቲካዊ ለውጢ ስለ ዘይርኢ ዘሎ ንሰባት ምትካእ ንዓይ ናይ ስርዓት ምትካእ ኣይኮነን። ናይ ሚድያ ምትካእ ነቲ ሓደ ሚድያ ዓሊካ ነቲ ሓደ ኣቁፍ ኣቢልካ እንድሕር ነቲ ኣጀንዳ ትቅፅሎ ኮንካ ወላ ሓንቲ ለውጡ ይብሉን። ስለዚ ብፍላይ ኣብ ስነ ምግባር ንዝምልከት ኣዝዩ ብዙሕ ስክፍታ ኣይደለኒ። ኣነ ሕጂስ ኣብቲ ሞያ ጥራይ ነኺሰ ድኽመታት ጥራይ ክብል ኣይደለን እየ። እቲ ሞያ ምስ ዘለና ፅጋታት ንምንታይ ደ ማዕበልና ነቕፌታ ኣለኒ። ነቱስ ብፍላይ በዓል ጀርመን
ብዙሕ ክሳያት መገድታት ኣለካ ነቲ ሞያስ ክትምዓብሎም ክትዕብዮም ትኽእለሉ መገድታት መሊኡ ኣሎ ግዜ ክትውፍ ኣለካ ኮርስ ማለተይ ኣነ እንድሕር ኣብዚ ሞያ እዚ ክዋፈር እየ ኢለሲ ካብታ ግዜ ቁሩብ እንዳወፈኹ ብዙ ሓደ ወፃኢታት ነቲ ሞያ ድምሃረሉ መገዲ ክርኢ ክእል መዐቀኒ እውን እቶም ካልኦት ከምቲ ተመሳሳሊ ከምቲ ናትካ ፀጋ ዘለዎም ምስኦም ኢካ ትወዳደር ኣነ ሕጂ ምስ በዓል ዶችቬለ ምስ በዓል ዘን ዓበይቲ ኣይኮንኩን ዘወዳደር ኣለኹ ምስቶም ውልቀ ሰባት ኣብ ጀርመን ኮይኖም ደቂ ሶርያ ክኾኑ ይኽእሉ ጀርመናውያን ክኾኑ ይኽእሉ ቱርካውያን ክኾኑ ይኽእሉ እንግሊዛውያን ክኾኑ ይኽእሉ እቶም ኣብ ጀርመን ብውልቂ ደረጃ ወይ ከዓ ብግሩፕ ተወዳዲቦም ዝገብሩ ምስኦም ኢካ ስታንዳርድ ተወዳደር ምስቲ ስታንዳርድ ምስኦ ክተወዳደር ከለካ ኣብቲ ናይ ኤርትራ ስታንዳርድ ናብኡ ኢኻ ድመልሰካ ማለት እዩ ናብቲ ኤርትራ ተሰሪዓቶ ዘላሲ ናብኡ ዩ ዶ እትወካ እጂ ኣብዚ እዩ ዘሎ እቲ ፀገም ዋላቶም ነቲ ስርዓት ትጣቅዑ ዋላ ነቲ ስርዓት ብፅርፊ ትሪኢካ ብደረጃ ምስቲ ምስኦም መወዳድርቶም ኣብቲ ቅድሚኦም ኣብ ደጊኦም ኣብቲ ጎረቤቶም ኮይኖም ዝሰርሕ ዘሎ ሚድያ ኣብ ጥቑኡ ሳይቀርቡን እዮም ዘለዉ ንምንታይ ምክንያቱ ኣብዚ ሃገር መብዛሕቶም ስለዘየለዉ የለዎን ነቲ ዘሎ ስርዓታትን ተኽእሎታትን ሞያዊ ፀጋታትን ስለዘይጥቀምሉ ማለት እዩ ከምቲ ኣንቲ ወይ ከም ኣብነት ደልዓልናያ ኣብዚ ድሓፀረ እዋን ንኤርትራ ካብ ኤርትራ ንጀርመን መፅያ ብዝወሓደ ቋንቋ ነቲ ዘሎ ፀጋታት ተጠቂማሲ ኣብቲ ዝለዓለ ትጎልሓሉ ቦታ ደረጃ ዝበፅሐት ስነ ጥበባዊት ኤርትራዊት ቀለም ፍሳ ክንብል ከለና ሲ ነቲ ዘሎ ሪሶርስ ፀጋ ስለዝጠቐመ ጥራይ እዩ እጂ ምስ ካልእ ኣብ ካልእ ደረጃ ትስራዕ ኣለካ ማለት እዩ እጂ እቲ ሽም ናይ ዝለወጥካ ወይ ኣነ ኣንፃሩ እየ ኣነ ኣይፈትዎን እየ ናይ ዝበልካ ሲ ካልእ ኣይገብረካን ግብርካ እዩ ካልእ ዝገብረካ ውፅኢታትካ እዩ ካልእ ዝገብረካ እጂ ኣብዚ ኢና ክንፀቅጥ ዘለና ኣነስ እቲ ናተይ ውፅኢት እቲ ናተይ ናይ ስራሕ ውፅኢት ካልእ ድዩ ኢልካ ኣብኡ ኢኻ እሱይ መምዘን ኢኻ ካልእ መምዘን የብልካ ካልኣይ ነገር ከዓ ንካልእ ርእቶ የእንግዱ ዶ ኣየእንግዱ ንዝብል እዚ ከምቲ ዓንቲ ወይ ዝበልኮዶ ከምዚ ኣንበሳ ኣብ በዓቲ ኢኻ ምፅኢኻ ክትውድሆ ኣለካ ዝበልኮ ከምኡ ክንምሃር ኣለና እዚ ክኸውን ኣለዎ መብዛሕ ምናልባት ከማ ሓደ ፍልይ ዝበለ ርእቶ እንድሕር ከመቃጣሚ ሸተት ኢሉ ተኣትዩ ከማንሲ ኣብ ክትዕ ዩ ዝቕየር ኣክዲ ንስኻ ምስኡ ርኢቱ ሰሚዕካ ኣኽቢርካ ጥጥ ኣቢልካ ብህጦ ኢካ ቻለንጅ ትገብሩ ዘለካ እምበሪ ናይ ግድን ኣይኮነን ኣነ ርኢቶ ይተቐበለኒ ናተይ ርኢቱ ካልእ ኢልካ ምስኡ ደካትዑን የብልካ ንኩ እቲ ናትካ ሚዛን እዩ ደፍኩሶ ኣቲ ብዝተኻእለ መጠን ሕቶ ከዓ ፅቡቅ ክትዳሉ ኣለካ እዚ እቲ ዝዓበየ ድኽመት እንዲ ምክንያቱ መብዛሕትን ዘን ቻነላት ተሪኢካ ከምዚ ናይ ጋት ፊሊንግ ብልዎም ሻለካ እቲ ብስምዒት እዩ ድኸይድ ኣነ ክስምዓኒ ኣሎ ሞ ከም ዝስምዓኒ ስለ ዘሎስ ክኾን ኣይክእልኒ ኢሉ ካታዓካኖ ንስኻ ብዙሕ ኣፅንዒካ ንስኻ ብዙሕ ኣንቢብካ ብዙሕ ርኢካ መፂኻ ድመፁ ሰባት ብዙሓት እየ ዝርእኖ ኣዝዮም ብዙሓት በላሓት ተንተንቲ ትርእኖ ብዙሕ ፅዒሮም ብዙሕ ቢሎም መፁ እጂ እቲ ቻለንጅ ዝገብሮም ሲ ምስኡ ምስናቱ ናይ ስምዒቱ ስለዘይከይድ ክነፅፍዎ ትርእኖ እጂስ ኮሚታት ክኸውኑ የብሉን ምክንያቱ ትስሕት ኣለካ ኣንፈትካ ማለት እኳ እዩ ብዛዕባ ስምዒት ኣይኮና ንዛረብ ተንቲንካ ፈቲሽካ ወ ሓደ ካብቲ ዝዓበየ ድኽመታት ፈቲሽካ ሓበሬታ ፅውፅ ኣምፅኢካ እንተደ ኣቅሪብካ ዩ ከማነቲ ሰብ ሰርቪስ ዝበለልካ ክጠቅሞ ትኽእል እምበሪ ናትካ ስምዒት እንድሕር መዓልቲ መዓልቲ ነቲ ናትካ ናይ ከብድካ ስምዒት እንድሕር ተደጋግመሉ ኮንካ ኦኬ ምናልባት ነቲ ሰብ ኮንፈርም ትገብሮ እዚ ኮንፈርሜሽን ባያስ ዝበሃል ኣለካ ኖ ምናልባት ነቲ ዘለዎ ርኢቶ ኮንፈርም ስለትገብረሉ ከጠቃዓልካ ክእል እዩ ዋላ ኣብዚ ናይ ኮመንታሪ ናይ ኤርትራውያን ቻነል መብዛሕቲ ርኢካ እውን ኣጠቃዓቲ እኦም መብዛሕቶም ኖ እዚ ነቕቤታዊ ዝኮነ ሓናፅ ዝኮነ ርኢቶ ዳርጋ ኣይትርእን ኢካ ዋላ እንተተፃሓፎን ከምቲ ዝሓበሩ እንተኮይኑ ሲ ይድምሰስ እዩ ብዙሓቲ ድምስስዎ ገለመለ የ ሰሚዐ ብእሱ ሓቂድዮ ሓቅን ከብሎ ይክእል ግን ትሪኦ ኢካ ኣብዚ ናይ ካልኦት ቻነላት ትሪኢካ ኣዝዩ በ ተርር ዝኮነ ነቀፋታታት
تاريخ انا عطى ناي بعد البي بي سي ناي بعد اليو اي ناي بعد دوتشي ام فيلا تريو سكون اللي فات هذا تاريخ جين السون حد ان فات بكاي ونبي تخي دولو تاخذ تاكد جس اتم ان قاعد زبح النقرات سي سمعي خاص كم زلو وصي كتقرفو كتقل عليك نبر نسوسي أبكت عدو تويبلك يعني تقبلني رئيسي منيات نعيس لزي سامع عنسي كسمعوا عيد اللي ني زعينتي نو ومن دحر بالكخاءات هي كمس أكاز خيل سبون ده واحد خيل جي مليسنا ندحريتنا نقطت كما جرنا بقدميت ندفعه كما جرنا نتي كم ناتي فولي زخون رئيس زلوس كما جر يتابعه كاو حنفوس كال كما جر مسعني كما جرنا نبحكي إيد نواب سلام نبحال إنا دا أخن سعزة لنامبري كما جير أنا نزاناتي بودغات سي في حيرس بستخع لما تنسي حدي ترارز هون الدفع جيرسي كما جير ندخل سب كتفو لني انت رأينا تلاخيمنا إنا كنت أفر إذا تاريخ مسكرته إنا ناتي تنتانا ناتي سمعت غيري كونسي أبكندي تاريخ سلزرعنا سي نحارة تتفوق تفاتين كاس نسخة مسوخة متأفق سيمبلي سلطة لنا ناب نابتي حتى تنزل الأمريكا عن المدينة حجزي ندهرت مريسكا أب جرمان زعباز نبرون كنت نكفل لها كم أو كسم على تيه أب زكزيزي كله زبهال قد ما بلغت مخندي عامتات كبهال دس أنحق عالات كسر كوز دس أنحق عالات حجي بوحد متن دا يخون مر ناب دا ميزق يرزله حجوون ندهر دا أتق عالات زي تأرنيبو ندهر دا أني أدب زي جيرو صباح نقول ناب بزح دم يركم زغلون سقعت سقفتان الله انت حتى تنزل ملكتك بولكي ميديا زهلو خون بجل خون خيل بتكال خون خيل زبلو وزلو بت حتى تنزل درجة أدب كجوك كبر لوي كأني مسرع وقت حزر لوي كأني أدب كحزر لوي خيل عدلات قالوا لك تأمن دو ولا حاجة تزي كوني أم مزعي نبكم خيبة حقول لك انت انت قبري وزحيش انت انت قبري زحيش ولا تسمع ولا تي أبرك تزقبر زلو في اللي ما مزني جرمن أنا تأتي كم تاريخ مالتي أوه لكي أبزيد حلف عمتات بزح كان بوليسي زما عبال نقرات نتلقى اللي خوينو أب كله مع كانت دفنو تبستو قرب برو لخم زلو زي دار قبول كوينس تصاري أس أب قبر الزعال زلو نقراتي ونياتو مثل زلو تروفنات ناي ماناوين ديو ناي تروفنات ناي إسلامي تكون من قصاصات كما تتحيز دمز عندي مسكو كساب حجي دارك في نو ينيرو دارك تي عالم ناي ديجيتال زبال العالم سي كم زي قدب زي بول عينة كوينو خي تصنعو بزر خصتك فم نيرو كما يجي رام كو قاس أو خمس قلوس أجيمو هم نيرو زي دارك حجي مسمرو عند تتحاز هيت كرايم زبال اللو استفلالي حقتات ندوزة دارك تحتان تتنت اللو مالتيو حجيت حنتي تا جنا يتراين ديتن كفتم دلا ناي قانقوا حصر سلو دلو نتوم قوم دو قاصرو ولا نتزلو تلو اي اي مالتيوز ارتفيشال انتليجنس كما يجرو مهميو يوصو زي جنا دي تعرفي زي ديفينيتلي زي تعرف نغراتيو درون كابزوم حد خلطي بوينت اشيروم أبيت بتقوم زلهم كاو تبجسهم يعني يا بتي إنساتهم دفتصهم وولكم دفتصهم وطعيلي كونس كابتي أب ماس ميديا زبلوز نبرو تبجسهم كما نعبتي نعبي فترون قاهرون تبعيلهم بيت فرد عربون اللو مالتي سلازي إزي ناي قزي حتويو تناي ناي تكنيك نمعبان حتويو تحت اثنت كنزيو جن نمتاي نحسب شو نتسبب حسب شو سي كندي كنكسر مخين كومو غير كاديو خا بوليتيكا خسرها فريحات رايدي انا سكر فوز لاني زي كويتي حتو دولوسي اجي اذا خمس مساء انا اي تراتر ناي مخنياتو ناي معبال حتو ناي كزي حتو ولا لو مترينا ون جوجل ناي تجرينيا ناي مترغم تخلو تاب كساب كندي سو جيمو لوس نوري لنا زي كستايندي أنا جن أو خبز ويا أو السو كعقد ناتي تسفن ناتي تمليت نايكون تايد أسي سنة مقبار فليتنا
እንታይ ማለት እዩ መሰል ወዲ ሰብ ተረዲእና መን ኢና ንሕና እንታይ ና ንደሊ እዚታት ፈሊጥና ናብ ከምኡ እሱ ጥራይ ኣይኮነን ክቅይደና ዘለዎ ነፍስና ክንቅይድ ኣለና። ዲስፕሊን ሰልፍ ዲስፕሊን ከዓ ኣሎካ ሰልፍ ዲስፕሊን ክንገብር ክንክእል ኣለና። ምክንያቱ ዕላማ ኣለንን ዝብል ክልተ ተኽእሎ እዩ ዘሎ። ሓደ ኣብቲ ዘለካይ ሃገር ንበር በቲ ዘለዎ ስርዓት ተቐየድ፣ ዲሞክራሲ ናይቲ ዓዲ ተምሃር፣ ነቲ ዘሎ ኩሉ ፀጋታት ናይ ዲፕሎማሲ ናይ ፖለቲካ መገድታት ተኸቲልካ ውፅኢታዊ ዝኮነ ስራሕ እዚ ኣነ ኣብዚ ኣይጠራጠርኒ። እቲ ዝያዳ ውፅኢታዊ ክኸውን ዝኽእል ነቲ ዘሎ ፀጋታት ናይቲ ሃገር ተጠቂምካ ኣብ ጀርመን ሲ ብሓፂሩ ናይ ጀርመን ፓርላሜንት ከባቢ 700 ኣባላት ኣለዎ። 82 ሚሊዮን ስለ ዘለዎ ዓብዪ እቲ ፓርላሜንት። እታ ናይ መጀመርያ ፀላም ኣባል ፓርላሜንት ኤርትራዊት እያ ኣብ ጀርመን። ቅድሚኣ ፀለምቲ ካልኦት ነይሮም እዮም ደቂ ተባዕትዮ። እታ ናይ መጀመርያ ፀላም ጓል ኣንስተይቲ ግን ኤርትራዊት እያ ኣባል ናይ ግሪን ፓርቲ ማለት እዩ። ኣብኡ ከዓ ኣክቲቭ ሮል ትፃወት ማለት እዩ። ምክንያቱ ሃገራ ጀርመን እዩ፣ ናይ ጀርመን ፖለቲካ ትገብር። እጂ እንታይ ክብለካ ደልየ ንምንታይ ክ ንኣብነት ኣምፅዮ እቲ መድረክ ኣሎ ማለት እዩ። ትዋሳእ ትኽእል ኢኻ ንስኻ በቲ ዘለካ ኣብ ናይ ኣሜሪካ እውን ፍሉጥ እዩ ነቶም ዘለካ ናትካ ሎካል ሪፕሬዘንታቲቭስ እንዳኸድካ ኣብ በዓ ስዊድን እውን ዝተፈለየ ክኸውን ኣይክእልኒ ጂሲ እቲ ዘሎ ንጥቀመሉ ኢና ኣይንጥቀመሉ ኣብዚ ዩ ከድህብ ዘለዎ ኣብዚ ስለ ዘይነድህብ ኣበና ነድህብ ኩሉ ተቆላዕታ ሲ እዚ ናይ ዳያስፖራ ፖለቲካ ዝበሃል ሓደ ካብቲ ፀገም ናይ ዳያስፖራ ፖለቲካ ው ንሱ ነቱ እቲ ልብኻን ቀልብኻን ክንዮዶብ እዩ። እቲ ስርዓት ዶቅጥ ሒሱ መፅኡ ንዓኻ የሰራጥየካ ንስኻ ዶቅጥ ሒዝካ ፖለቲካ ትፍትን ኣበይ ደሎ ትፍልል ንስኻ ኣብቲ ዘለካዮ ዝያዳ ውፅኢታዊ ዝኮነ ስራሕ ክትሰርሕ እንዳተኮንካ ንምንታይ ደ ትገብሮ? ንምንታይ ሰብ መፂኦም ፖሊስ ገይሮም ፈቲሾም ፖሊስ ኣጓዮም ፖሊስ ኣሲሮም ወይ ከዓ ብኤኣይ ፈቲሾም ንዓኻ ረኪቦም ንዓኻ መስመርካ ዶትሕዝካ ንምንታይ ክሳብ ዘትፅብል ጓይ ንምንታይ እዚ ሲ ዝኾነ ድንቀሳቀስ ዝኾነ ፖለቲካ ዝገብር ዝኾነ ነዚ ሒዝናየ ዘለና ቴክኒክ ዝጥቀም ሲ ነብሱ ካሓት ኣለዎ። ኣነ ነዚ ቴክኒክ ተቐሪብለይ ዘሎ ብግቡእ ዝጥቀመሉ ድ ይጥቀመሉ ንመን ኢኸ ዝጥቀመሉ ከመይ ገይረ ኢንክሉዚቭ ዝኸውን ከመይ ገይረ ኢኸ ነቲ ዘሎ ካልእ መገድታት እያ። እዚ ኮምፕሊመንተሪ እዩ ማስሚድያ ኮምፕሊመንተሪ እዩ። ማስሚድያ እኳ ኣብ መወዳእታ ፖለቲካ ክገብር ኣይክእልኒ ፖለቲካ ክሰርሕን ኣይክእልኒ ኣባና ንሱ ይሰርሕ ዘሎ ኣባና 99 99 ካቢቲ ፖለቲካ ማስሚድያ ይሰርሑ ዘሎ ኣታት ኣብቲ ዘለናዮ ሕብረተሰባት ግን ኮምፕሊመንተሪ እዩ ዝበሃል እታ ማለት እዩ ተወሳኺ እዩ ምስቲ ዘሎ ትካላት ካልኦት ምስቲ ትገብሮ ኣክቲቪቲ ምስ ትዋስኦ ምስ ዘለካ ሕብረተሰብ ነቲ ሕብረተሰብ ኳንኮ ነቲ ሕብረተሰብ ካ ክብለካ ከለውስ ናይ ኤርትራውያን ጥራይ ማለት ዘይኮንኩስ ነቲ ሽዌደናዊ ነቲ ሆላንዳዊ ነቲ ኣሜሪካዊ ነቲ ጀመናዊ ንዑንኩ ክተንቅሖ ኣለካ ንዑንኩ ኣብ ጎንካ ትገብሮ ኣለካ ንዑንኩ ክትውድቦ ኣለካ ትወደቲ ኮንካ ሲ እምኒ እንዳደርበካ ወይ በትሪ ሒዝካ ወይ እንዳተፃረፍካ ገለ መን ኣይኮነን ንሱ ንድሕር ፖሊሱ ተንቲፍካ ኣሉ ኣንፃርካ ይክላዓል ንቅዱስ ዲካ ተላዓልካ ይኮንካ ንሱ ኣይሓትትን ንሱ ዳሓፅ ንትካለይ ተንኪፍካለይ ንትካለይ ኣብሪዝካለይ ኢድ ብል ፀገምኩም ከዓ ሒዝኩም ኣባና ኣይትምፅኡ ከ ኣብሉና ኣለው ዋላ ሕጂ ኣብዚ ናይ ቤት ፍርድታት ገለመለ ቶም ፖለቲከኛታት ኣለዎ እንዲ ሓደ ክልተ ፖለቲከኛት ከዓ ድጓሃሉ ኣለዎ እንዲ ብፍላይ የማናውያን ፖለቲከኛታት ፀገምኩም ኣይትምፅኡልና እዮም ድብ ናይ ካናዳ ፖሊሲ ሕጂ እንታይ እዮም ድብሉካ መብዛሕትኡ ግዜ እስኻትኩምስ ሕልምኩም ተዓቢሉን ትምዕብሉን ሕልሚ ዳ ሒዝኩም ምፁ እምበሪ ፀገም ናይ ሃገርኩም ሒዝኩምና ኣይትምፁ ኢላ ሓንቲ ሚኒስተር ናይ ካናዳ ኣብዚ ኣጋጣሚ ዓዲምናያ ዝነበርና ክዛረብ ከለና ኣና ሕልምኹም ሕልሚ መብዛሕትኡ ግዜ ንክትዓቢ ፕሮስፐር ንክትገብር እንዲዩ ትሕልሚ ሕልሚ ሒዝኩም ምፁ ሕልምኩም ኣተግብርዎ ግን ፀገም ሒዝኩም ኣይትምፁ ፀገም ከዓ ዶብ ጥሒሱ ክርብሽ የብሉን። ስለዚ ሲ ዶብ ጥሒሱ መፅኡ ንዓና ኣብዚ ቴሮር ገብረና ኣሎ እንዳበልካ ንድሕርስካ ኩሉ ትናትካ ቃልቡን ክሳይ ዶብ ጥሒስካ እንተ ኣብዚ ሞከዓ ኣብዚ መሬት ትበኣሰላ ኩንካ ነቲ ክንዮ ዶብ ዘሎ ክሳይ ሲ ነቲ ወላ ነቲ ንዓካ ዝሰምዓካ ነቲ ዝርእካ ነቲ ክድግፈካ ደልዮ እውን ኣፅቢኡ ኮንፊዥን እዩ ዝፈጥረሉ
أتوقع أن أتوقع أن ترى ديني نعم جرى شاحو تيا نوي حزاك الأخر داني وقنت زعبا أقداس نوتو بقمت بمتاوي نمنوحو تيب بهار جيريو نميديا تاعت ولا نتوم أم ميديا زلو سبات كم نقال سي أبر كتوخ قبر زلو غير كايت سبيت زقبر أب قال سي كهلو اللو تميديا سي نقال سي استوفي خونا اللو بزيكاتي قالسي زبهال وين تقالسي زبهال نحر دابا كتو زي قبر كونس كم ميديا خمزي حساب ون نريو اينا ميديا غير كخمزي حساب ون نريو لنا نمخان ميديا نقالسي ديو زسرح وين ميديا نقالسي دي خات فترو ميديا خاب زينان كاب حبريتان كم مزنقعن انترتين كم مقبالن حليفو نقالسي تبهيلو خاك سرح يقبو ديو تسب كو خمو خصب بخه كون عتس بيد ديو وتسب متشس من مسحات تيم وتسب كور اللي كانت تسقب سب قرب قالي وتقبل ذكرني سي انا كزينت مستمر كوسي ابتي زنبر كو اديتوريال جروبس كل جزء ابسخت كو كتقل عني نسون تايو نحاول تسالين زبون الجزئيات هاتسي كسب كندي انا ኣብቲ ናይ ስክሪን ሎሚ መቸስ ዳርጋ ተለሚዱ እዩ ዘሎ ቅድም ግን እቲ ኣብቲ ኤዲቶርያል ግሩፕ ኩልግዜ ክላዓል ነይሩ ሕጂ ተምሃሮ እንታይ ይብሉ ተኸታተልትና ሲ ኢሪቴት ትገብሮም ይመስለኒ ኢሉ እቲ ሓደ ካታ እቶም ካልኦት ከዓ ኣበይ ምስ ቀረብናሉ እዩ ኢሪቴት ክኸውኑ ሞ ንቐርቦ ሞ ሽዑ እቲ ዝብሉና ንሰምዕ እንተደኣ ገሊሎምና ከዓ ንግዶም ድብል ክትዓት ነይሩ እጂ ኦፍኮርስ ነይሮም ሰባት ሓድሽ መጀመርያ ፈላማይ እንትኾንካ ኩሉ ግዜ ምስ ብድሆ ምስ ምንፃግ ገለመለ ዘተሓዝ ስለዝኾነ ናቴልካ ከትሕዞ እቲ ንዓይ ዝዓበየንን ዝዓለመንን መደብ ናይ ሬድዮን ቴሌቭዥን ግን ተሪር ዝኾነ መርገፅ ስለዝነበሩ ሚኢቲ ካብ ሚኢቲ ኣብ ጎናይ ኮይኑ የብለን ሕግዘኒ ነይሩ ማለት እዩ ሽዑ ምስሊ ክስታይ እውን ንዓይ እውን ዝያዳ ርእሰ ተኣማንነት ህበኒ ነይሩ ስለዚ ሰብ ድሃብካዮ ንክቕበል ክትምህሮ ኣለካ ኤጁኬት ትገብሮ ኣለካ ንስኻ እንድሕር ኩሉ ግዜ ፕሮፓጋንዳ ጥራይ ትቕበሎ ትኾንካ ኣነ ናተይ ማስተር ፔፐር ብዛዕባ ድምፂ ሓፋሽ ፅሒፈ እዮ እቲ ጋዜጠኛታት ድምፂ ሓፋሽ ከመይ ገይሮም ጋዜጠኛታት ኮይኖም እንታይቲ መትከል ናይ ድምፂ ሓፋሽ ድምፂ ሓፋሽ ካብ ኤ ክሳብ ዋና ፅነት ከመይ ገይራ ኣብቲ ደረጃ በፅሓ ብዛዕባ ቤት ናተይ ቴዚስ ነይሩ ብዛዕባ ፅሒፋ ፀቢቀ ብዙሕ ኢንተርቪው ገይረ ዳርጋ ብዙሕ የተቢለሉ ብዙሕ ግዜን 2-3 ዓመት ዘጥፋእ ኩሉ ስራሕ እዩ እጂ እቶም ኣብኡ ዝሰርሑ ዝነበሩ ጋዜጠኛታት ሓንቲ ተልእኮኦም ዝነበረት ብዝኾነ ይኹን መገዲ ነቲ ውድብ ምግልጋል እዩ ነይሩ መብዛሕቶም እውን ኣምር ናይ ጋዜጠኝነት ኣይነበሮም ግን ኦፍኮርስ ፕሮፋይነት ነይርዎም መብዛሕቶም ከማን ንውትድርና ኢሎም ከይዶም ኣብኡ ዝኣተው እዮም ኣብኡ ከለዉ ከማን ዕጉባት ኣይነበሩ ምክንያቱ ክዋብኡ ደልዩ ስለ ዝነበሩ እዚ እቲ ናቶም ኣምር ሽዑ ኢና ደይንጥቀመሉ ከምዚ ፕሮፓጋንዳ ከም ኔጋቲቭ ንሪኦ እምበሪ ሲምፕሊሲ ሚኢቲ ካብ ሚኢቲ ናይ ፕሮፓጋንዳ ስራሕ ነይሩ ማለት እዩ እዚ ሕጂ እቲ ምርጫ ናይ ትውድብ እዩ ትውድብ ይወሲንዎ እምበር ህዝቢ ኤርትራ ፕሮፓጋንዳ እየ ዝደሊ ንፕሮፓጋንዳዊ ማዕከን እየ ዝደሊ ኢሉ ናቱ ምርጫ ኣይኮነን ነይሩ እቲ ውድብ ሲ ካልእ ዓይነት ጋዜጠኝነት ንክገብሩ ተኽእሎ ነይርዎ ማለት እዩ ዝያዳ ክንቁሖ ዝኽእል ዝያዳ ከምዕብሎ ዝኽእል ዝያዳ ነፀብራቅ ምንነት ናይቲ ውድብ ምንነት ናይቲ ኣካይድኡ ክነግር ዝኽእል እውን ክመርፅ ዝኽእል ነይሩ ማለት እዩ እቲ ናይ ወታደራዊ ጎድንታት ገዲፍካ ማለት እዩ ምክንያቱ ወታደራዊ ቃልሳ ተካይድ ከለካ ብዛዕባ ይኮንኩ ንዛርብ ኣለኹ ክሳብ ክንድኡ ክስታይ ዕሸልነት ክስታይ ኣረኣያ ውን የብልናን ንሱ ይኮነን ትሕቶ ትሕቶ ሲ እቲ መዓከናት ዜና ከምዚ ክኸውን ኣለዎ ኢሉ ዝትምነልካ የብልካን ዝተኻእለ መጠን ግን ሓቅነት ዓብ ተራ ኣለዎ ሓቅነት ኣገዳሲ እዩ ነቲ ሰብ ዓይኑ ዓሚትካ ናብቲ ንስኻ ደልዩ ኣጀንታ ደፊእኻ ደፋፊእካ ተእትዎ እንተ ደኣ ኮንካ ካብቲ ንስኻ ትፀልኦ ካብቲ ንስኻ ትቃለሶ ኣይትፍለን ኣለካ ማለት እዩ ስለዚ ሓቅነት ኣዝዩ ወሳኒ እዩ
እዚ ናይ ግድን ክኸውን ዘለዎ እዩ። ንስኻ ናትካ መርከዝ ብንፁር ክረአ ኣለዎ ዶ የብልውን ንዝብል ክረአ ይኽእል እዩ፣ ግን ትራንስፓረንት ክኸውን ኣለዎ። ነቲ ትሰምዓካ እዚ ንፁር ክኸውን ኣለዎ። ኣነ ኣብዚ ሰልፊ እየ ዘለኹ ነዚ እየ ዝድግፎ ክትብል ኣለካ። ግን ከዓ ማዕረ ማዕሪኡ ከዓ ናፃ ዝኾነ ፕሬስ ምስ ዝኾነ ይኹን ፀግዒ ኮይነ ክሰርሕ ኣይደልኒ ኣነ። ከምቲ ዓንቱ ይበልኩ ኣብ ቀራና መገዲ ኮይነ ነቲ ብኣርባዕቲኡ ወይ ብዝኾነ ይኹን ኣቕጣጫ ንዝመፅእ ኣንፈት ንዝመፅእ ከእንግዶ ደሊ እየ ንዝበለካ ንዑ ከዓ ክትሕብሕቦ ኣለካ፣ መድረክ ክትከፍቶ ኣለካ፣ ክትቃለሶ ይብልካ፣ ክትናሽዎ ይብልካ። እዚኣ ደላ ሕጂ ኣባና ደላ ፀገም እዚኣ እያ። ኣብዚ ዓዲ ዲሞክራሲ ኮይና ኩሉ እንዳረኣና ክካትዑ እንዳሰማዕና ዝተፈላለዩ ርኢቶ ሒዞም ዝተፈላለዩ ሚድያ እንዳረኣና እዚ ነቲ ኣነ ሸራዊ ክኸውን ኣይደልን እየ፣ ኣነ ሞያ ይገብር ደሊ እየ፣ ኣነ ናተይ ኣበርክቶ ክገብር ንዘልል ክጥቃዕ ትሪኦ ኖ ክናሾ ትሪኦ እጂ ሲ እንታይ ድፈለይካ ደሎ ምስቲ ምስራ ትቃልሶ ደለካ ሲ መዓልቲ መዓልቲ ዝኾነ ሰብ ነብሱ ካሓታ ዘለዎ ነገር እዩ። ኣነ ነቲ ዝቃለሶ ዘለኹ ኣነ ነቲ ዘይደልዮስ ካብኡ እንታይ እዩ ዝፈልየኒ ኢልካ እዚኣ ሕቶ እዚኣ ብንፁር ድሓት ክትመልሳ ደይ ትኽእል ኮንካ እሞ ከዓ ብግብሪ እየ ዘለካ። ብኣፍና ዳ ኩልና ኮ ወረጃታት ኢና፣ ኣፍና ኩልና ምልኩዓት ፅቡቃት ፍፁማት ኢና፣ ኣብ ግብርና ኢና ግን ክንምርመር ዘለና። ክሳብ እውን ፖሊሳት መፂኦም ከምቲ ዓንቱ ወይ ዝበልኮ ነትናትና ትሕዝቶታት ፈትሾም ገለ መለ ብናው ክንፅበብና ኣነስ መን እየ ኣነስ እንታይ እየ ዝደሊ ኣነሲ ሰብ እንተኮይነስ ነቲ ሰብከ ከም ሰብ የኽብሮ ደ ነቲ ካልእ ርእቶ ዘለዎስ ይሕግዞ ደ ወይ ከዓ የናሽዎ ደ ኢልካ ነብስካ ትሓቶ ኣለካ። ልዕሊ ኩሉ ከዓ ብዙሕነት ናይ ሜድያ ክትኣምን ኣለካ፣ ብዙሕነት ናይ ሜድያታ ማለት እዩ። ከምቲ ናተይ ጥራራይ ክኸውን የብሉን። እንታይ ደኣ ሲ ካልእ ኣሰራርሓ ክህልዎ ኣሎ፣ ካልእ መርገፅ ብዓይነት ኣሰራርሓ፣ ብዓይነት መርገፁ፣ ብኣካይድኡ፣ ብጥርናፍኡ እንታይ ካልእ ፍሉይ ኮይኑ ክትቅበሎ ኣለካ። እዚ ሳብ ሕቶ ምልክት ከተእትዎ ብልካ። ስለዚ ወላብታ ናይ ፅባሓ ኤርትራ ንተኽላሲ ነዘን ሕቶታት እዚኣተን ኣብቲ ዓዲ ዲሞክራሲ ኮይና፣ ኣብቲ ዓዲ ሰላም ኮይና፣ ኣብቲ እዚ መገዲ ክንገብሮ ንክእለሉ ቦታ ኮይና እንድሕር ደየ ተግቢርናዮ እንድሕር ደየ ፈትሕናዮ ኣብ ካልእ ቦታ ኣብ ወጥሪ ዘለዎ ቦታ ኣብ ዋሕዲ ናይ ፀጋታት ዘለዎ ኣብ ሻማ ሻማ ዘለዎ ቦታ ኮንካ ክገብሮ እየ ድሓነ ሕጂ ግደፉኒ ፅባሕ ክገብሮ እየ እንተይልካ ኣነ ኣይኣምኖን እየ ኣይቅበሎን እየ ኣነ ሎሚ እያ ክሪኦ ዝደሊ ሎሚ ኣብዚ እየ ክሪኦ ዝደሊ ምክንያቱ ኣብዚ ኩሉ እቲ ተኽእሎታት ስለ ዘሎ ክምቲ ዓንቲ ወይ ዝበልኩሲ ኤርትራውያንስ ኣባላት ፓርላመንት ኮይኖም ነቲ ሃገር ክውክልዎ እንተዳ ድኽእሉ ኮይኖም ሲ ንሕና ሲ ኣብቲ ዝተፈላለየ ደረጃታት እዚ ክንዋሳእ ዘይንኽእለሉ ነገድታት ኣይረኣየኒ። ፅቡቅ ከም ለቦዋን ከም ምሕፅንታን ክወስደ እየ ናይ መጨረሻ። ስለዚ ተወሳኺ ለቦዋ ኣለካ ዘለ ሓተካኒ ግዜ ሒዘካ ስለ ዘለኹ ካልእ ግዜ ብፍላይ ኣብ ኤርትራ ኬድካ ብዛዕባ ዝገበርካዮ ስፍሕ ዝበልዓል ክንገብር ክፅበአ በቲ ዘበርከትካዮ ሞያ ማለት እዩ በቲ ባህግኻ እውን ዘፍሰስካሉ ግዜካ እውን ዘፍሰስካሉ ማለት እዩ። ንሎሚ ግን ስለዚ ንሪኦ ዘለና ዘለካ ሞያዊ ኣባታዊ ወይ ከዓ ተመክሮኣዊ ምክርን ሓሳብን ኣዝየ መስግነካ ንሎሚ ወዲ ኣለኻነ ቀኒለይ ሽሸይ ምን መስከነት ሰላም ምሸት ቻው ቀኒለይ